لنا دكتور قبل دكتور سمح كوين كبرهم طبق مسكرين يبقى مخازلو طبق توقسها توقس انترناشونال الله خدو كبرها انترناشونال أبغى مدرك انترناشونال الله خدو اوكي يلا خان مسلمي بيان بازي تبريد يلا خان كبرها اوكي بيان نبقى كبرها بيان ندش نبقى الله خدو سمعنا الله بيان بيان الله سمع الله ثانك يو انا حتى بالليل حجي تملي ساعتي وتيني رما لحناتي حسابات وهابل جزء شعوخ ملس اوكي ثانك يو كور حرا سيرات يخمس لك حكي انا يقدم مكنيم كها حسكاتها يتحقق بالله بازيت اب مسمر يلخن وي وصيخ اتو دحر سيراك بكا يتحقق بالله ريد اوف قبل كم انت اوكي سيراك الله خدو سيراك الله خدو سيراك الله خدو كبحه مصياتك مثل نفت غزي تصوع كالو غزي الله خان دحر كوينك الله thank you مجمري انا نعقاتكم كمسجنه دليتي سعرتات تسعروا زلهم ممكن تسعروا صراحكم كل سلازراخو انا بحق زمسجنكم كساب حجخا ابز كل غعزنا زرعنا كمزاناتكم تتصفف ነገር قريبه አይተፈልጥኛ ተወልቁ حسوت አይኮነ ምክንያቱም ሁሉ ዝጥርንፋ አገባብ መገዲ ወላፍትናይ አትላንታ ወይን እንተሆይኑ እዝናይ ኣብ ጀኔቫ ነዚህ ክክተሉ ተዛሪብና ነርናኡ ምክንያቱ ስልታ አኼባታትነን በአበበይን ቦታ እንተኸደ ትርጉም የብሉን እንዳተተሓሓዘ ተኸደ ንዑ እንዳዕበይዎ እንዳተበለ ተኸይዱ ግን በሓደ ክንጓዓዝ ንኽእል ዝብል እሙንታይ ዘለኒ ስለዚ ታሕቶናተይ እንታያ እዚ ኣብ ጀኔቫ ዝግበር ዝሕሰብ ሰለስ እሞ ወላ ሓንቲ ናይ ህዝቢ ተሳትፎታት ከማን ኣይረኣየንን ዘሎ ተሳትፎታት ክብል ከለኹስ ንሰላማዊ ሰልፊ ሰብ ብዛዕ ኸይዱ ብውክልና ስልጣን ግን ክትዳለወሉ ዘለካን ቅድሚ ክትገብሮ ዘለካ ከምዚ ስኻትኩም ሕዝኩሞ ዝመጻኹም ስቴፕ ባይ ስቴፕ ክንከዶ ዘለና ነገራት ብዙሕ ስለ ዘሎስ እዛት ፕራክቲካል ዊዝን 2 days ተዛሪብካ እንታይ ሽሙ ክስታይ ከተብል ምናልባት ኣነ እንታይ ይሓስብ ንሰላማዊ ሰልፊ ትመርሕ ሽማግለ ክትመርጥ ትኽእል ትኸውን ንኩሉ ግዜ ሰላማዊ ሰልፊ ተዳሎ ኣይኮነን ግን ከምዚ ኤግዛይል ጋቨርንመንት ዓዚ ዓይነቱ ኣብ ውሽጢ ክልተ መዓልትስ ክግበርስ ብኸመይ መገዲ እዩ ዝሕሰብ ዘሎስ ኣብዚ እንታይ ረኣይ ኣለኩም ይቐኒለ ንኩሉ ፃዕርታትኩም ከዓ ናይ ብሓቂ ዘመስግን يغنيلنا سياق كبرحاو بازيت يتحفى بلامو ادمين بليس ريد اوف غبرلوني بازيت مو لاي مودا تحت خوني لانه ابرئي تكون اكتو دحر حجي درجاتي حتتاتي ودا له مثلا انهم زر راي نزلو اوكي ناباخا دكتور دبرو ويكا دليو ادمين وي دكتور صلاح اوكي وال ازيات تداغاغم حتى نديا بنصور እንታይ እዮም ክገብሩ ዝደሊ ዘለው ሓበሬታ የብለይን ግን ኣባይታ ከዓ ዝበሃል ነገር ኣሎ ዝጸንሐ ይኻኒ ሕጂ እቲ ምትእኽኻብ ማለት ክልተ ነገር እዩ ሓደ እቲ ዴሞንስትሬሽን ማለት እዩ ሰልፊ ምግባር መልእኽትኻ ምሕላፍ ሕጂ ንመን ትሕልፍ ካል ሕቶ ኮይኑ ማለት እዩ ሕጂ ሓደ ብኡ ጥንቃቐ ዘድልዮ ነገር ኣሎ እንታይ መልእኽትኻ እንታይ ጭርሖታት ኢኻ ትሕዝ እንታይ መልክዑ ማለት እዩ ትሕዝቱ ጥራይ ዘይኮነስ መልክዑ እንታይ ይኽመስል ያው ጥንቃቐ ዘድልዮ ምዃኑ ጽባሕ ብምስመፁ ሓበሬታ ምሃብ ማስክፍታትኻ ከም ምግላጽ ገዳሲ ማለት እዩ ምክንያቱ ንዓናውን ማለት ነቲ ብኡ ዝውዓለን ዘይውዓለን ነቲ ዝድግፎን ዘይድግፎን ንኩሉ ንፍትሒ ዝቃለስ ይምልከት ስለ ዝኾነ ማለት እዩ ነቲ ዴሞንስትሬሽን ኩላህና ንኽዕወት ክንቃለስ ኣለና
أقداسي demonstration أب جنيفا جبر أب دي سي جبر أب كالي جبر بزي قدس إرتراو ملأخت تخصاب زحازي أقداسي وحدات يقبروا بزحات يقبروا بزي قدس مالتي جازي زخوني مالسي كلها أنا خنعوت لنا زبل مالتي تخيل حتى هذا اللحاقن دحرت أخيبا مالت دحرت demonstration متأخاب تغيروسي زخوني global زخوني مريحنت كمرت زبل زرع يسمع مالتي حجي اتي global زخوني مريحنت انتاي قرصي خحز عم انتايو خني مريحنت عم انتاي مالت بمنتاي خطرنف انتاي يخسرحو انتاي مامو زبل بزح تطلو مالتي حجي كم تبلو زلخا حتى الكا زقبر نجر قدعي يخون بزح جزي بحلفي واسانو خون خئليو علامو زي تنصر خون خئليو تحسو بزح نجر مالتي حجي اب ايموشن سبعتيو زقبر نجر زي تصنعي خون خئليو حجي نسو حسايايو مالتي كمزي جزا حتى الكا تصرحمو دحر مسفرسه حجي نتي زفراسه العلكاس كم بحدش مسرح عينتي زخون حجي حدش كي تسرح مسرح يقلل مالتي خاط تسرح مسفراسه نتي الفراس العلكا نتي تبالاجو العلكا قال مالتي نبعل نسوس فطر سنبرات الله حجي خمو خيخون تنقاقي حتتي حجي كابتعش مخوص مالتي نحنا ابتي مدب حجنا يزلنا حجي نزارو اللي زلنا ابتي دوكومنتنا ازي نصري مالتي انت عين سخاني ازي متكل 35 عنقدات زبلناين نخل ارتراوي كطرنفات زقلا لحبار قالس نخبطر حجستي زخونه كم مسرتنا قالسنا اما مسرتنا قالس طراي مخان ديكونس مالسي نحجي طراي ديكونس نقصالون مالتي نتي كوننا ارترا زنصبارقيو انتاينا مالسي اتي نقالس زلنا سي انتاينا خنقبر نقال زلنا حتى فتحي نخنفتحينا نقال زلنا مخنات خومي زبلتي سممعناوين مالتي نا ارترا صقم ناي فتحي قدلتيو سلمتا فتحي قديلو سلمتاي كان مجلس اختب تخليها قل قدلت فتحي اب ارترا فتحي سلازي اللي فتحي سلازي بخاري مو مفتحنا صقمنا ارترا فتحي كله ملكو مالتي سلازي فتحي نختمص ممتع طراجه كونسي بقبو نختم حضرو انتاي كجبر الله وانتاي يدليلنا خاني نتبر زقبو خاب ثلاثه مدرخ كفيلنا رمينا لنا مالتي ام نوسا كم مدرخ انتاي ام كعيو زلوم تم عيوتا انتاي ام كوقع زلوم تم علامات زبلو خا بنصر تقميط الله حجي خاله قديفنا تقدم اي مدرخ كله يتبو سفيرو زلو مالتي انتايو ملكي معناوي ملكي كاب سرو محيخا مدرباي كم تدكتور صالح حزب الله سنبرا حتي معراي زي كونسي متى كعتها خاتم تصالك ريبل تغيركاس ريبليس كاعت غبر لك زبلو سنبرا مالتي يعنا تراي زي كونسي متى كعتها خاني اتحاد صقم كساب حج زي غبرنا يون ملكي عنو خنبل كلنا الترناتيف كان تامطينا انتي متكعتو حجيتي سب حساب يقولون مالتاي كون انك طرنل زبل ارترا ملكي ወይ ካኒ ምልክል ጊስካሲ ክትቆ ብምንታይ ክትቆ ዝብል ሕቶ ክንምልሶ ዘይከኣልና ነገር ይጽኒሕ ማለት ከም ናይ ሓባር ማለት ሕጂ ምስዩ ይዓኑ መተካዕቱ ካኒ ይስራሕ ማለት እዩ ሕጂ መተካዕቱ ንክሰርሕ እንታይ የድልየካ እንታይ ክግበር ኣለዎ ዝብሊና ሕጂ መልሽና ኦኬ ምልኪ ዓኑ ምስ ዓነወ ኣብ መቃብር ምልኪ ፍትሒ ينجس انديو فتحي نخنجس كعني انت مسحرتها وتسمعنا البرنسبل 35 زبلنا نعو بجبري ابايتا هيوت كنلبسه كنقبر زقبعنا إلنا ينمطينا سلاذ تخال عي مدرخ انتاعي مساقاقر مدرخ مخناتو ملكي بملكه محادر صنح سرعات وي هزبي بحاده ليتي ناب ديمقراطي تساقاقر يخلني بحاده ليتي مسارع ديمقراطي اقميتك بديمقراطي تمحادر يتقلني خا سلاذ مساقاقر مدرخ يدلي حجيت مساقاقر مدرخ بقزي ختمن كله عمدي خلط عمدي خالق ديو نا حزب وسانه يزغون نعوز وسن هقراو قبعي تقبرها خالق مالتي ግን መሳጋገር መድረኽ ከም ዘድሊ ተራዳዲና ማለት እዩ
حجي نزي مساغر مدرخ زمرح خاني حزب زمحاتر منجست خللو اذا منجست زي خا مساغر منجست يبا حجي زنا مساغر منجستي بخما يقوم انتاي نعو زغز حقلو تي انترم كونستيتيوشن زبلنايو انتاي كمال خمزلو منهم زقمو كعينت بارلاما انتاي كبر زلو سو ابو تقميطلو مالتي اتي زبزح بمصنعت كغبو ነገር ኮይኑ ግን كم متكل كنقبل زغبعنا مخناتو تارود ما كري علنا حتى فتحي كنفتح اندات قالسناسي بيناينا نغعز انتاي تمنجدنا زبل حجي رود ما بيزي حجي تي ابسلست زخفلنايو مالتي حجي بمنصر زينا نريو سازي نزي سرعت زي مسلقسه اما تكاتو نمساغر زخون منغستي مساغر منغستي نبلو زلنا دعنبر حجي اب برخا مالسي اب دغ خلنا منغستي زبل متخخاف نغبر عين خلين نايتي تي بي ولا بخمو نقب تنبري زي متكلات زي نحط تقبل كاس كومي مالتي حجي اتي ناي سدت منغستي زبل كم امر كتكاتعلو تخليخا ግን ሓደ መሰረታዊ ሕቶ ኣሎ ይትረፍዶ ማለት ናይ ስደት መንግስቲ ሲ ናይ መቃለስ ባይታ ናይ ሓባር መቃለስ ባይታ ኮይና ክንፈጥር ዘይከኣልና እንድሕር ናይ ሓባር መቃለስ ባይታ ፈጥርና ሲ ብሓደ ንሕተጠርንና ሲ ናይ ስደት መንግስቲ እና ነጠምቆ ምክንያት ከንታይ እንታይ ክትረብሑ ብሓባር ክንቃለስ ምንኽዓል ብሓባርና ባይታ ምንስራሕ اسي تزدله بحبار تقاليش كانت سرعه معناوي سلازي حجي اتي نبعلو ناي سدت منكست زبل كم تخولو يكون بدفو ما يكعل ما نقدفو كم عامر نبعلو نكونات عندنا ارترا نزي حجي زلنا ياسي زبق عدي انتم حجي ناي سدت منكست خبر الله زولسي انت يمكن تحز دولي زلو تاكيد كا اتعاملت عندنا ارتراوي ناي دم بتقومو ارتراو عقمي كنا واحد زي كأننا اسندي تسعجمنا عقمتاتنا تباتاتينو مبار فتينا دينا حزبنا لسدت كدارك عدنا ختموت تدميرنا زبلو سرعه لا يتكبر ابي ኢትዮጵያ ሆይዱ ስልጣና ያረከመ 17 ዓመት ተሲርና ኢማጂን ነው እዚ ኮነ ዓቅና ህዝብ ኮይ ብዓቅና ኮይ ምንም ንገብር ኮም ይገር መጥስ ከምድላይ ሃባ ዓድኻ ታሽ መገብር ነው እዚ ነዚ ኳ ክንገብር ዘይከኣልናሲ ሕጂ ጥሪልካ ናይ ስደት መንግስቲ ሲ አይ ማለሲ እንታይ ከመይ ከዝብግስ እንታይ እቲ ዝብል ሕቶ ኣሎ ማለት ነው ማለሲ ክከብር ዝደሊ ሕቶ ኤርትራ ፈትሕ ደለሲ ጥርናቤ ናይ ሓባር ቃለሲ ዝፈጥር ስለዚህ ሓባር ብክትቃለስ ከዓ መንግስቲ ኢልካ ተጠምቆ ይብልካን ማለት እዩ ስለዚህ እሱ ሓደ ፀገም ማለት እዩ ብመሰረቱ ከዓኒ እቲ ናይ ስደት መንግስቲ አግላሊ ንፍተዋ ንፅላያ መንግስቲ ናይ ህዝቢ እዩ ንኩሉ ህዝቢ ዝጥርፍ መንግስቲ ትብሎ ንስኻ ተጠርንፍካ ሽምክ ተጠምቆ ትኽሊኻ ጥርናፌኻ ጥርናፌ ኮይኑ ይዝተርፍ ናይ ደገ ምትእኻብ ክትብሎ ትኽሊኻ ናይ ደገ ምትእኻብ ክኸውን ይኽእል መንግስቲ እንድሕልካ ግን ናይ ህዝቢ ንህዝቢ ኮንቴንቱ ናቱ ህዝቢ ዝብል እዩ ስለዚህ ህዝቢ ኤርትራ ውሽጥ ዘሎ ኣብዘ ጥርናፍኒ ካለ ብዙሕ ነገር ኣሎ ማለት እዩ ስለዚህ አግላሊ ስለዝኾነ ንባዕሉ ምጥንፍናን ፈጥር ዝኽእል በይ መልክዑ ክትሕዝ ዝኽእል ነቲ ቃልሲ ዝድውን ዘባላሽውን ክኸውን ስለዝኽእል እሞ እዚ ከዓ እንድሕር ኮይኑ ንምስልና ንዓናውን ምስ ህዝብና ዘበኣስ ንህዝብና ዘይመልክዕ ዘትሕ ስለዝኾነ ክንቃለሶ ዝግባአና ምዃኑ ከስምረላ ዝደሊ እዚኣ ተወሳኺት እያ ከምቲ ዝበልክዎም ናህና ዶክመንት መሰረት ከምኡ ዝብል ኣይኮነን ብኣንፃሩ እንታይ ክሕዝ ከም ዘለዎ እዩ ግን እንድሕር ክድዓ ክንትርጉሞ እንድሕር ክንብትኖ እንድሕር ኮይና ከዓኒ እዚ መልክዕ እዚ ክህልዎ ክእል እዩ ማለት እዩ ናይ ባዕለይ ሓሳብ እውን ከምኡ እዩ ማለት እዩ ስለዚ ንኸይኸውን ግን ፍርሓትን ስግኣትን እንድሕር ኣለና ኣባና ስለዝኾነ ክንቃለሶ ኣለና ማለት እዩ ኣጋጣሚ ዕድል ኮይኑ ከዓ እቶም ንዑ ኦርጋናይዝ ገብሩ ድዮም ዋላ ብዛዕባኡ ፍልጦ ዘለዎም ሰባት ዝበሃሉ ወይ ኣፍልጦ ክህልዎም ዝኽእል ተራ ክህልዎም ዝኽእል ሰባት ፅባሕ ፀዊዖም ስለቶም ፅዎም ዘለኹም ኣብዚ ጉዳይ እዚ ክትዘራረቡን ክትሓቱን ክንፀር ከም ዘለዎ ኣገዳሲ ኮይኑ ይስማዓኒ ማለት እዩ ስለዚ እዚ ብጣዕሚ ኣገዳሲ እዩ
ስለዚህ ሕጂ እንታይ ክብል ዝደሊ እቲ ሕጂ ክንገብሮ ዝግብአና ማለት ርዲት ምህላዊ ስለምንታይ ከምኡ ዝብል ዘለኹ እዞም ሕጂ ንምሳሌ ንጅኔቫ ውድቡ ዘለዉ ሰባሲ እንታይ ፕሮግራም ከም ዘለዎም ኣይፈልጥን ብፅሑፍ ዝቆመ ዋላ ተበለ ግን እቲ ናይ ስደት መንግስቲ ምቋም ዝብል ግን ድርኺት ድፊት ከም ዘሎ ግን ይፈልጥ ባይታ ማለት እዩ ስለዚ እዚ ሕቶ እዚ ክልዓል ድዩ ክመፅእ ድዩ ዝፈልጦ ነገር የለን እንድሕር ተላዒሉ ግን ንሕና ከም ህዝቢ ከመይ ጌርና ክንውድሆ ከም ዘለና ክንርዳእ ከም ዘለና ሕጂ ከስምረሉ ዝደሊ ዘለኹ ማለት እዩ ብተረፈ ይቀኒየለይ ንዶክተር ሳልሕ I don't think ብዙሕ ዝውስኸሉ የለን ወዲኻ ያኻ ዶክተር ገብረ ጥራሕ እንታይ ዝብሎ ኣብቲ ዝረኣኽዎ ኣነ ኖት ገበርና ኣብ ኣትላንታ ኩሉ ግዜ እቲ ሚድያ ናይ ውልቀ ሰብ ኣይንግበሮ ሚድያ ንህዝቢ ሚድያ ሓቂ ዘማልእ ሚድያ እቲ ዝኾነ ዘርኢ እዩ ናትካ ርእይቶ ተኾይኑ ኤዲቶሪያል እዩ መሰል ኣለካ ከም ሚድያ ኤዲቶሪያል ክትገብር ግን ሓደ ሚድያ ክበሃል ከሎ እቲ ኩነታት ዘሎ ከማልእ ኣለዎ እቲ ሽግር ደለና እዚ ሻዕብያ እዩ እዚ ጀብሃ እዩ እዚ ስላማ ኢስታና እዚ ገለ ኢልካ ምምቃል ንዓና ነቲ ዲክቴተርሺፕ ቫይታሚን እዩ ንሕና ክንጥንቀቕ ኣለና ከምቲ ዶክተር ገብረ ዝብሎ ዝነበረ ናትኩም ተራ እዩ ፅባሕ ክትሓትዎም ክትብልዎም እንታይ ኢኹም ክትገብሩ ዘሉ ዘለኹም እዚ ሪኣክሽን ተኾይኑ ኖ ብፆተይ ፅዋዕ ኣለኹ ትይሉ ሓደ ካንትሪ ክላብ ግበር ክላብ በሎ እምበር ናይ ህዝቢ ኤርትራ ይኾነን ውክል እዚ ኸ I'm not trying to minimize ክገብሮ ከናእሱ ይኾንኩን እቲ ናቶም ንኸባ ዝግበር ዘሎ ግን ክንጥንቀቕ ኣለና ሰብ ስለዘይ ተሰማምዐ ምሳኻ ኬትካ ኣዕድሞን የኽትብል ጌጋ እዩ ኦኬ ሰብ ናተይ ተሓይሽ ከምቲ ሰንጋል ድብሎ ዝነበረ ናተይ ኣተሓይሽ ናትካይ ተሓይሽና ዝብል ተኾይኑ ጥቕሚ የብሉን ግን ንዓ ንማየጥ ሌስ ኣብ ነውርዶ ኣብ ባይቶ ዲቤት ንግበረሉ ንዛረበሉ ትብል ተኾይንካ ሓቂ በዚ ፍትሒ ክርከብ ዝኽእል እዚኣ ኣነ ኸዝርያ ዝውስኸላ እምበር ኩሉ ዝበሎ ዶክተር ገብረ ይሰማምዓሊ ኣነ ቴንክ ዩ ክቡራት ኣጋይሽና ክልቲኹም ናይ ብሓቂ ከፊ ተደጋጋሚ ስለዝኾን ዘሎ ሕቶ እንድሕር ፍልይ ዝበለለኩም ኮይኑ ዕድል ክበኩም እየ ክብሮም ስብሃት ወዲቕካ ነርካ መስለኒ ከምኡ ውን ኣመስጊኖም ኸ ስለ ዘለዉ ንዓቶም መልሲ የድሊ እሞ ንዓኻ ዕድል ክበካ ክብሮም እንድሕር ኣለኹ ፍንካ ኣለኹ ዶ ኦኬ ይቐኒየለይ ኣብ መጀመርያ ይቐኒየለይ ነቲ ሰናይ ሓሳብኩም ክቡራት ኣሕዋት ኣብ ቃልሲ ምስኡ ኣንበር ምስጋን ብዙሕ ስታይ ይሰርሕኒ ግን ከም ኣሕዋት ከዓ ከምኡ ፅቡቕ እዩ ኣብ ንመቲ ዘይፈቅድ ቦታ ስለ ዘለና ማለት እዩ ኣብኡ ንእግሪ መገዲ እቲ ቃንዛታት ከተንብህዎ ከውፅዎ ኣይክእሉን ምናልባት ብናቶም መመዘኒታት ብዙሕ ነገራት ክህልዎም ይኽእል ነዚ ገዛ ክሕግዞ ንፅባሕ እውን መገዲ ክኾኖ ሕጂ ንኣብነት ኣልዒሉ ነይሩ ኣነ ግዜ ስለ ዘየለየ ሕልፍ ኢለ ናይ ዶክተር ሳልሕ ብዛዕባ ሚድያ ገለ ይብል ነይሩ እንታይ እዩ ዝብል ዘሎ ገለ ክትብሉ ትኽእሉ ኢኹም ኣነ ፂረ ከቐምጠልኩም ክትፈልጡ እሞ ንፅባሕ ከዓ ክትዳለውሉ እቲ ኣኼባ ምስ ተጀመረ ኣሰና መፂኡ ነይሩ ክሳብ ከባቢ 4,000 ዶላር እናዋፂናሉ ዘለና ኣሰና ንሕና ኣሰና ከም ናይ ሓደ ኤርትራውያን ሚድያ ናብ ህዝቢ ኤርትራ ንውሽጢ ዓዲ ዘብፅሓልና ኢና ንፈልጦ ዳስዋይ ከዓ ህዝቢ ኣበርክትኡ ዝገብር ማለት ክመፅእ ከሎ ኣሰና ከዓ ነዚኣ ክሰርሕ ናብ ህዝቢ ከመሓላልፍ ዜና ናብ ዜጋታት ከብፅሕ እንታይ ገብሩ ለው ኤርትራውያን እንታይ ኣም ዝገብሩ ዘለው ኣኺቦኦም ናይ ኣትላንታ ከብፅሕ ይመፅኡ ነይሩ ኣሰና እሱ እቲ ዕላማ ምክንያቱ ብዕላምኡ ኻነ ሓደ ሰብ ብስርሑ እዩ ዕላምኡ እንታይ ተገይሩ ግን ድሕራይ ፅባሕ ፀቢቕና ሃነብሩ ኢና ኣብቲ መጀመርያ መዓልቲ ተን ፖለቲካ ውድባት ገለ ዝነበሮ ሙሉእ ምቕዳሕን መን ከዓ ሓደ ከዓ ዶክተር እዝራ ዋላ ዶክተር ገለ ዝበሃል ነበረ ይሓልፍ ነይሩ
نصبحيتو ኣብ ናይ በዓል እዛ ወረቀት ምስ መፀት እዛ ናይ በዓል ዶክተር ሳልሕ ዝኾነ ሓበሬታታት ስለ ዝነበረኒ ኣነ ብቐጥታ ናብ ሚድያ ኣተኩረ ገይረ የለውን ኣይመፁን ኣሰና ኣይመፀን ተፀቢና ኣይመፀን ኦልሞስ ናብ 2 ሰዓት ሓሊፉ ድሕሪ 2 ሰዓት ኣብ ኣጋሙ ውደኦም ይመፁ ኣሰና ሓቲትዮ እንታይ ብራ ኣለኻ እዚ ዘይሕልፍ ካሉ ነዚ ህዝቢ ዳ እንታይ ከተሕልፍ ኢልካ መፂካ ናብዚ ኢለ ኣሰና እሞ ክስታይ እንዲ ኮይነ ምስ ናይ ትማል ምሸት ስደኺመ ኖ እዚ ናይ ሞያ ጉዳይ እዩ እዚ ገዚፍ ኣጀንዳ እዩ እዚ ገዚፍ ኣርእስቲ እዩ ንህዝብን ሃገርን ከድሕን ተባሂሉ ዝቐርብ ዘሎ ነገር እዩ ከመይ ኢለ ደቂሰ ትብለኒ ከመይ ከይደቀስና ኮይና ትሰልድ ነምፆ ሰሪሕና ከይደቀስና ኮይና ንዓኻ ክንሰምዕ ኮፍ ኢልና ንሓድር እዚ ኣይተረዳእነ ነታ ሓደ እውን ተዛሪበዮቲ ኣብ ፌስቡክ ገለ ዝሕልፍ ዶክተር መን እዩ ዝበሃል ኣደኖ ሽሙ ንስኻ ክትሕልፎ ዘለኻ ኢለ ኣነ እኳ ክሕልፎ ዘገድደን ነገር የለን ምክንያቱ ሓላፍነት ኣይተዋህበንን ብፍላይ ኣብዚኣ ናይ እዚኦም ዶክተር ሕጂ ምስቲ ፅባሕ ንቐምጦ ነዚኦም ካብ መጀመርያ እውን ናይ ኣትላንታ እውን ኣይሕለፎን ኣሰና ባይዘው ክትፈልጡ ናይ ኣትላንታ ኣኺቦኦምን ኣብ ህዝቢ ዝነበሮ ፅልዋ ዓብ ስለ ዝነበረ ኣይሕለፎን ድሓር ብድሕሪኡ እንዳዓበየ ይኸይድ ኣሎ ኣነ ብዜና ዝከታተሎ ነይረ ብኣካል ምስ ረኣኽዎ እውን ብዙሕ ሰዓቢ ልዕሊ ኩሉ ዘሐጎሰኒ ፖለቲካውያን ውድባት ሓጎ ፋይል እንተቐቢሎ ነው ሙሉእ ህዝቢ ኣትላንታ ሓጎ ፋይል ዝተቐበሎ እዚ እንታይ እዩ ኢልና ምስ ረኣና ኣብ መጨረሻ ክሊር ኮይኑ ኣሰና ነዚ ኣኼባ ክድምድም ተባሂሉ ምስ መፀ በቃ እታ ተቐውም ኣብ ጀኔቭ ንዓኸ ነቐውም ኢና እቲ ነገር ትወዲኡ ኣሎ ብዛዕባ እዚኣ ጉዳይ እዚኣ ክንዲ ፍረጣ ሕጂ ብድሕሪኡ እንታይ ኣሎ ገለ እንታይ ኣሎ ሰብ ጥቃስ ከሊኡ ዝሓድር ኣይኮነን ፅባሕ ከነቐምጦ ስለ ዝኾንና ብትኽክል ሰላማዊ ሰልፊ ከድልየና እዩ ምክንያቱ ስቕ ኢልና ስለ ዘለና ድምፅና ከነስማዕ ኣለና ዝኾነ ይግደፍ ኣብ ስደት መንግስቲ ከነቐውም ዓብ ፅላል እውን ብሃገር ደረጃ ከነቐውም እንተኮይንና ሓደ ሰብ እውን ኣለኹ ዝብል ከነትርፍ የብልና ክሳተፍ ኣለዎ እንቅፋት ከይፍጠር እዚ ግን መዋእሎም ትማሊ ኣነና ማንኤልን ንዋግኦም ዝነበርና ገሊኦም 50 መስርዕ ገሊኦም ጅሃድ ገሊኦም ገለ እናበልና ቃልሲ ሒዞም ዝፀንሑ ሰባት ሕጂ መፂና ክንቁንፅሎም ኣይንኽእልን ኢና ኣብዚ ስታፌ እዚ እዞም ብምልኦም ውድባት ወላ እኳ ዕዉት ስራሕ ተዘይገብሩ ሒዞምልና ፀኒሖም እዮም እቲ መስመር ነዚኦም ረጊፅካ ክትከይድ ኣይትኽእል ኒኻ ከይትገብሮ ተባሂሉ በቃ ተደሊኹም እትላይን ክበኩም ክእለ ምሳይ ኣሎ ምስ ክትረኸብኹም ምግባር ክንገብሮ ኢና ኢልና ኣሎ ከይዱ ኣማንኤል በዓል መን እዮም ብድሕሪኡ ዘለው ገለ እዚ ፅባሕ ነርክበሉ ስለዚ እዞም ኣሕዋት ኣነ ብጣዕሚ ዘድንቖም ብጣዕሚ በቃ ኩሉ ግዜ ሓስብ ብዛዕቦም እዚ ሒዞሞ ዘለው ኣብ መጨረሻ እዚ ሒዞሞ ዘለው እንታይ ሓቀኛ ቃልሲ ክነካይድ ኮይና እዞም ኩሎም ፖለቲካ ውድባት ኣብ ሓደ ክጥርነፋት ኮይነን ነዚ ስርዓት ስጋዕ ንውድቕ ፕሮግራመን ኣብ ፅቡቕ ሰልፊ ብወርቂ ጠቕሊለን ኣቐሚጠን በዚኣ ዓዲ ኣትየን ዓዲ ምስኣተናየን ፕሮግራምን ክኸፍትኦ ዘለዎ እዚኣ ዓዲ ትእትወና ክትዓቢ ኣለዋ እወ ዝዓቢ ነገር ተልዩ ኣነ ምሁር ኣይኮንኩን ኣይፈልጥን ክዓቢ ዘለዎ ኣሎ እወ ትዕበ እዚ ኣክን ንምባል ብስያፍ ምኻድ ካብ ኣወንቱ ኣሉትኡ መሊሱ ንድሕሪ ዝጎተና እዩ ኣነና ኣማንኤልን ኣዲስ ኣበባ ኣብ ናይ ምሁራት ኣኼባ ተራኺብና ነርና ኢና ደስ ተመሳሳሊ ገለ ፍልልያት ነይሩ እዩ ኣብ ናይ ኣዲስ ኣበባ ወላ ሓንቲ ፀደቀ የለን 7 ነጥብታት ንውድባት ተዋሂቦን በቃ ተወዲዩ እዚ ግን ምጥንቃቕ የድልዮ ብጣዕሚ ጥንቃቕ የድልዮ ኣብቲ ኣፋፍ ደረጃ ህግደፍ ኣሎ ኣብ ውሽጥና ህግደፍ ንሎሙ ክኾንዎ ዝቐምጦም ሰባቱ ምሳና ክህሉ ከም ዝኽእሉ ነፍሲ ወከፍ ሰብ ክረጋግፅ ኣለዎ ምስ ነፍሱ ብጥንቃቄ ብውሕልነት ብፅፈት መንዩ ንቅድሚት ዝመፅእ ርኢና እንገብረሉ ሰፊሕ ሃገራዊ ምትእኻብ ስለ ዘድልየና ፅባሕ ንግሆ ነዚ ገዛ ብትብዓት ከኣቱ እዚ ምስክንክን እዚ ምክብባር ኣብ ፖለቲካ ምክብባር የለን ኣብ ፖለቲካ ሓቂ ሒዝካ ተርኒዕካ ምውፃእ እዩ ኣብ ፖለቲካ ምስክንክን እንተልካ ሃገር ኣጥፊእካ ፖለቲካ ምስክንተልካ ስዋኣት ክሒትካ ብፍላይ ሎሚ ዘለናዮም መድረኽ ኤርትራውያን ሎሚ ጠጠው በል ዘይብል ኤርትራዊ እንተደኣ ኮይኑ ንጉይጉይ ነገር በቃ ስዋኣቱ ክሕዳሉ ስለዚ ፅባሕ ብልቦና ብትዕግስቲ ብዓቕሊ ክብድሁ ዘለዎም በዲህና ሰላማዊ ሰልፊ ገበር ነቲ ሰላማዊ ሰልፊ ጥርንፍ መሪሕነት ትገበረሉ እንታይ ሒዞም ከኣትው እዮም እንታይ ጥርዓን ከቕርቡ እዮም ድሕሪኡ ናበይ ገፅና ክንከይድ ኣለና ይዘራረቡ ሓደ መልክዕ ንኤርትራ ዝጥርንፍ ኣብ ደገ ግን ክግበር የብሉን
ሃገራዊ ባይቶ ሪኢኹም ኣለኹም እንታይ ኮይኑ ኣሎ ክሰርሕ ኣይከኣለን ምክንያቱ ሽግር ስለ ብግቡእ ስለ ዘይተታሕዘ ስለዚ ካብዚ ተማሂርና ጽባሕ ንጎ ኩልና ንሰናይ ንሃገርና ክንምክትን ከነረዳድእን ክንጽዕርን ዋጋ ክንከፍልን ይግባእ ብጣዕሚ የመስግነኩም እቶም ምሁራት እሕዋት በዓል ዶክተር ሳልሕ በዓል ዶክተር ገብረ እንደገና ሕድሪ ጀጋኑ ቴንክ ዩ ቨሪ ማች ብጣዕሚ ቀኒየለይ ንኣበርክቶኹም ብጣዕሚ የድንቕ ዳርጋ ኣብዛ ሰዓት እዚኣ በይና እዛ ሚድያ እያ ዘላ ክንዘራረበሉ እውን ዘለና ነገር ኣሎ ጸላእትና ብብዙሕ ዩቱብ ብብዙሕ ፌስቡክ ይዋጉእና ኣለዉ ስቕ ኢልና ኣለና እዚ እውን ክንዘራረበሉን ክንዋጋኣሉን ዘለና ነገር ስለ ዝኾነ ሓሲብና ክንከይድ ኣነ እውን ኣያኹም የብዕድ መንእሽተይ ኣይኮንኩን ምኽርናያታትኩም ክሰምዑ እቶም መንእሰያት ኣምላኽ ይሓግዘና ብሕድሪ ስዋኣት ግን እብለኩም ኣለኹ ክንጥንቀቕ ከይነፍርስ ሃገርና ኣዋዕያ ዘላ ነገር ተጠንቂቕና ምክንያቱ እቲ ስርዓት ኣብ ምውዳቕ እዩ ውድባት ከዓ ጽቡቕ የሪኣና ኣለዋ ይጠራነፋን ይተኣኻኸባን ኣለዋ ድሕሪ ናይ ኣትላንታ ብዙሕ ጽቡቕ ነገር ኣሎ ብኢትዮጵያ ዘሎ ጽቡቕ ምትእኽኻብ ገብርለው ኣብዚኣ ምትእኽኻብን ምጥርናፍን ንገብረላ ዘለና ነገር ኢሳያስ ከይኣትወና ተጠንቂቕና ክንከይድ ኦፖርቹኒቲ ዝጥቀሙ ሰባት ከይኣትውና ተጠንቂቕና ክንከይድ ናይ ኩልና ሓልዋ ተድሊ ቴንክ ዩ ቨሪ ማች የቀኒየለይ ኩልኩም ኣምላኽ ንኤርትራ ምሕረት ይሃበና ወዳሕንኩም اوكي ثانك يو كبر حاو كبرهم سوهاتو أوزي أقرب ما ملأت اللاتكم دا دكتور صالح ويكا دكتور قبره قال لكم دي قاله اندحر زي بلكم كانكم بريقاتين تعشم كم زتوسخي ماي مسقارة أنا رمالة بحطو أغازيت كبر تحفت الله مثلا ريد اوف جيرال كاي يتكحفت بلا لقنص أقمنات كايناتي يكونك ثانك يو كبرم يعني أغازي تعلق دكتور حسيت أغازي قرناتي يا ما بقي أنا كوا مالسا أي سمعكم أنت أي مجلسي أي وعلكني أنت دكتور كبرم دكتور جبره جارب سمعيه عارف شرحت كده مالتي بتاعت حرجي يركب زحمة بهالنجار رئيسنا نحلفه أي نخلينا تبي النجار نسا بزعبة يا رئيسي كيف thank you أنا صعب درجة زي مبصحنا وبزحنتنا رجزنا نحلف أي خلينا أنا رئيسي ترح أخذ مهنات وحطه إياه بالليل قبل ما قدي تا خبرهم تا بالنيرو كنت نقال لنا بالنيرو سلام وصل في زموني انت ايه كنقبل زقب أنا بسلام وصل في زي انت اينا كنقبل زي بلنا بسلام وصل في زي قربتي تقصنا بلنا مخاري حايش أكل بحفش وكنت نقال لنا انت اينا تنققو انت اينا كاين قدف انت اينا كنقبل زي لنا بزعبا زي سلام وصل في ناي جنيفا بحركين كتصبح نقوكم متعيهم تم ناي عدومات ناي جنيفا أو قرب بتاعشو أبدنا إذا حج الزم حزام مات ينظر له أنا كلهم كنت أوصل سميع أوكي لا أنا خد فلتي لا أنا خد فلتي معلش سميعي أنا كنت thank you وقعها عدوم كلنا thank you ما أنا قلتي أنا ملالة إن بكون كحلف مصباح أبايتات قنني مالتي thank you بتعمي دكتور صالح تراخينا نيرنا أب أنت أشمو أب أتلانتا بتعمل صبوا نيرو مالتيو مسخان كوبم إذا سنغال دوك حاونا سنغال زقركم سمعتي بتعمل صبوا نيرو مالتيو بقص على خاء مالسي أكتر بغلنا حلو كنا لا حلو كسفح زلو نجار كأ كسفح زلو أنت خوينو أكان نايتي سبعة مسألة كوينهم زخدوا الرعاتات أيونتيوم أكان نايتي حقه هو يصبح له على إعتراض خير كأينا أيو مستات هؤلاءنا جوركم نبرحكم لنا أساسيكم تخرجكم كسفح زلوا الناس صفحة انتخابه بحاشة قينو يسمعنا مهناتو نوزحت توم أب دنبرز أوروبا مصنعتي أكان نايتي قوام الحق نايت هاجر كوينو خدوا اليوم زبل الرئاتات على مالتيو at the same time كأ قال خبأتهم أبصوا ديمقراطية المسألة نص مسألة نجار بملعقال كان كايدو اللي نخلينا سلذي أكلوا كلنا نزي مسألة نجار أنت أخذ كمينا نقال سلام ونتأمات ملهم كل جزء مس مدرسة أكس
ክለዓሉ ዝኽእሉ ነገራት እናርዓልኩም እናተኣሳሰርኩም እንዳሃፍተንኩም እንትኸይድኩም ብጣዕሚ ጽቡቕ ኮይኑ ይስምዓኒ ሕጂ ንባዕሉ ሓደ ንህለይ ዝተኣሳሰር ናይ ካናዳ ንህለይ መንግስቲ ካናዳ ብመሰረት ሰብኣዊ መሰል ምጥባቑ ህዝቢ ካናዳ መንግስቲ ካናዳ ይኹን እታ ዜጋ ናይ ካናዳዊት ብመሰል ደቂ ኣንስትዮ ብምቅላሳ ኣብ ልዕሊ መንግስቲ ካናዳ ዝወረደ ተህዲዳትን ወዘተ መሰሉ ኣካል ናይቲ ሰብኣዊ ዲሞክራሲያዊ መሰል ኣብ ኤርትራ እናተጣሓሰስ ኣብ ካልእ ሃገር ከዓ ተጣሒስሞ ንዑ ከጣቕዓሉ ይባል ሕጂ በዚ መሰረት ምግባር ጽቡቕ ኣርቲክል ተዝጽሓፍ ኣተኣሳሲርኩም ሰምታ ህግደፍኩም ብላሎ ኣብ ውሽጢ እዞም ሰብኣዊ ዲሞክራሲያዊ መሰላት ናይ ኣሕዛብ ምግሃስ እንደገና ኣብ ካልእ ሃገር ከዓ ንእሽቶታት ክውሃብ ከሎ ንምንታይ ሃብኩም ይባል ስለዚህ ኣብ ጎኒ ካናዳ ደው ኢልና ክንቃለስ ክንኩኑ ነው ካነት ኣርሜናዊ ጉጅለ ሓደ ካብቲ ኣብ ውሽጢ ኣነ ሕተይ ኮኩሉ ኢለኩ ይባዓተ ኣብ ሕተይ ኣለኹ ፈጥ ነገር ስለዘይብላ ያሓቲት ነፍስ ሞብ ሕቶ እንድሕር ዘየለ ክስተ ሕቶ ዘለዎ ብሪጋሞ ንሃቦም ድሓረይ ኣብ ርእይቶ ኦኬ هذا بازيد أبغى خدوس كمايك حزاك وبرحب بازيد الله حضرنا سمع له هذا استودع ناس كافي تعمل لك هذا حطوي حتى على نعوتهم أتبعاتي قوامسي أبي تروحوا خلي زبنيرو بزعباتي نايتي حطوا دحين أبريد تهابني ما يعطوا كفرات أبريد وتفرير إيدين كسحوق إذا لي نعود زخون جراف لا يريد تحن حراي اوكي ثانك يو يغني الحراي ايدك حفا بلا بتحتي حتى قل او هلا قلت يسدل كله وايسب مثلا ابغى اتشق برا كذا سدل كله وايسب او اتشق برا اوكي ادريس باغوني حطه دي زلكا اوكي ادريس باغوني اللي خده ادريس يلا كمل لي ادريس باغون اللي خدوس كحدا قبر لي لخافينك ادريس باغوني يلا ندي يلا خندي ادريس باغوني اوكي انت ماشينا يلا خان مسلمي حدا اسكو قبر لي بزريقه زلكم حتى زلكم دحر له بزريقه حدا قبروا اوكي بل ريد اوف جرال كان لكم حتى مستر تسل هذا اوكي يغني لي حدنتنا يسمع له خليه يا تسمع له انا بقى مدري اوكي ضبط حجي ريتات نيرن بزح قل كلتا حتى خل على اللوميتن صحيفه لو ادمساوي ناي سباو مثل حقتات كصحنا يخلاين اب تيغر منغست ناي فازبل بدكتورن بسنغال و كلتا دوكاتر قرر صالحو اجيك كلتا حتى خل عليه حنتي تا نحطوناي مريت ملكت نجر اي ثينك اب اتلانتا لكم ما نيركم كم سمعكم ايتي زلنا حبريتا حتى مريت اي تنكفكم انا بزي مهنات حتى مريت مسرتاون قداسن زخون حتى مسرتون تي افراز بهال تون اي لونتو زملكت نجرات ابز سلاز تنكف ስለዚህ መጥቶ መሬት ናይ ኤርትራ መንግስታዊ ህዝባዊ ወይ ከዓ ርስቲ ወዘተ ዝብል ነገራት ስለዘሎ ነዛ ሕቶ እዚኣ ሰጊርኩም ማኹምኩም ተሰሚዕኒ ከም ዝሕለና ሓበሬታ በኣትላንታ ልዒልኩማ ስለዝነበርኩም ካልአይቲ እቲ ናይ ቋንቋ ዝበሃል ኣብ ልሙድ ነገርሲ ወላ ኣብ ናይ ፌደሬሽን ቋም ድዩ ወላ ገለ ውድብ እውን ኣልዒለሎ ዝነበራ ኩሉ ግዜ ነተን ዓረብኛን ትግርኛን ከም ዕላውያን ቋንቋታት ኦፊሻል ላንጉዌጅስ ኤንድ ፀሓፋ ነይረን ፈሪሕኩም ኣዲኹም ነታ ኦፊሻል ላንጉዌጅ ምባል ኣብ ክንዲ ወርኪንግ ላንጉዌጅ ምባላ ንሳትኩም ወርኪንግ ላንጉዌጅ ኢልኩማ ናይ ስራሕ ቋንቋታት ኢልኩማ ካብ ምንታይ ኢኹም ተበጊስኩም ስለምንታይ ኢኹም ዕላውያን ቋንቋታት ማለት እኮ ሃገራውያን ቋንቋታት ማለት ኣይኮነን ዕላው ማለት ኦፊሻል ኮይኑስ ከስራሕ ኣካል ዝኽእል ምባል እዩ ስለዚ ክልተን ሕቶታት እታ ናይ መሬት ሕቶን እዚ ናይ ቋንቋ ሕቶ ኣብ ክንዲ ወርኪንግ ናይ ስራሕ ቋንቋታት ምባልሲ ዕላውያን ቋንቋታት ምባል እንታይ እዩ ትብልኩም
يغني لي دحراي كومنت خبي يغني لي انت لا تجيو برهاني بهال برهانو خيداني كاش ودن مرحبا برهانك. I think برهانه قرب تدناغير كانيرو نمنتاي سنغال وصيو نيرو انا اتيت ادن كلتا ناي مريت منشن غيرنير دحراي سنغال اتيو خاب حدش دحريو دغيمي اتي so maybe if I مريت حتو that's the problem سنغال وريدو سلازنبره انا مريت حتو مسيا ግን ከምቲ ኣብ አትላንታ ዘقربنا ከም ያ حتو ናይ ቋንቋ official language is Semitic ግን you are right up to constitution 1952 official language ተባሂሉ ኤርትራ እቲ ክልተ ገድሊ ዝነበረ ሻዕብያን ወላ ጀብሃኹም ክልቲኡ ቋንቋ ዓረብን ቋንቋ ትግርኛን official language ተቆመሉ ነሪ እዚ ዊንት dictatorship ዘሎ the same thing you ዓረብን ትግርኛን ይዝጥቀም بفلاي كدل خلو بعرب يزارب ابتنا افريكان يونيون او مسكول عرب سلازي official language ግን ካብኡ ዘገድስ ንላዕሊ ዘሎ እቲ ሰብ መጥፊኡ ኮይኑ ዘሎ ዓረብ ክብል ክሓትት ከሎ ከምዚ ዝጸልእ ንትግርኛ መስሎት ሰብ እዚ ትግርኛ ወይም ትግርኛ ተይሉ ተተዛሪቡስ ንዓረብ ዝጸልእ መስሎ ና ሃይማኖት ሕቶ የምስሉ ቆም ይኾነን ቋንቋ ዓረብ ናይ ኮሙኒኬሽን ናይ ነተዓዲ የመሓይሹ ትግርኛ ኸምኡውን የቃልሎ ንኹሉ ነትሰብ ኮሙኒኬሽን ክገብር ብፍላይ ተዓቢ ምኽንያት ዘሎ ራሽናል ከ እቲ ናይ ቋንቋ ዓረብ 50% ህዝቢ ኤርትራ ድሕርቲ ቃልሲ ተሪኻዮ ኣብቲ ግዜ ቃልሲ ብዓረቢ ተማሂሩ ሕጂ ብፍላይ ቋንቋ ዓረብ አድላይ እዩ ክትብሎ ተደሊኻ yes አድላይ እዩ ንምንታይ እዚኣቶም ሰብ እዚኣቶም ኣብቲ መንግስቲ ኣብቲ ዓዲ ክሕግዙ ተኾይኖም ቋንቋ ዓረብስስ ክጥቀሙሉ ኣለዎም ሕጂ ግን መጻውቲ ገይርዎ ከምቲ ትሪኦ ዘለኻ ሕጊ የለን ወላ ኮንስቲቱሽን የለን ወላ ሓንቲ የለን ከም ድላይ ይጻወተሉ ክደሊ ከሎ ብዓረብ ዝዛረብ ኣብ ስዑድያ ከይድ ከሎ ኣብ ካልእ ዓዲ ከይድ ከሎ ትግርኛ ዝዛረብ I don't know ከምዚ መጻወቲ ገይርዎ እምበር official language ፍሉጥ እዩ ናብ ኤርትራ ቋንቋ ዓረብን ቋንቋ ትግርኛን ወይ ትግርኛን ዓረብን vice versa ዝማረር ግን እቲ ቋንቋ ዓረብን ትግርኛን ናይ መንግስቲ ዝሰርሓሉ መንገዲ ዝብተባሉ ነቲ ካልእ ቋንቋት ዘሎ ናብ ኤርትራ ወይ ለሃጃ ዝበሃል ብዓረብ ክትብሎ ትኽእል ምን ትኸይዕብልሎ ሓደ ወዲ ዓፈር ከምቲ ዝበልክዎ ናይ ዓፈር ቋንቋ ናቱ ባዝ ዛረብ ተኾይኑ መንግስቲ መሰል ኩሉ ወለው በጽዩ ትርጉመሉ ማለት እዩ ስለዚ ቋንቋ ዓረብ ቋንቋ ትግርኛ ከም official language ወይ working language ባለሎ ሓደ ናይ ዝሪኦ አለ ብዳት ያቆም ዝሪኦ that's what it is thank you okay دكتور تتماتنا مريت اي اكيد سنجاني فايتان نمبر اي تكتلين لعبات انا مريت كنت هو ناي مريت كمل صلي يا اوكي اسمع خلص فاقبر يعني لنا نحطها انا مجمريا حطو واننت مريت ان فاكت خابتي حدا اقداسي اذا دوكمنت حجوا زلو حدا نسيو وشت انت دوكمنت نحرقيها مالتي ارتيكل 13 بزعما رفيجي زملكت حجي هنا ايرتراوي ناب عد نخملس مسل كم زلو مسل كم مسل معناتها اب مسل انديو تقداي فتحي مسل مرققات سلازغونه تكون رفيجي مالتي قدم يكون حجي تسد ايرتراوي ناب عد بدليت خملس مسلو مخانو اب عنقص 13 ሳልሳይ ቁጽሪ ኣሎ ማለት እዩ ኣብ አንቀጽ 17 ኸኒ ብዛዕባ ዋንነት መሬት ማለት እዩ ኣብ ቁጽሪ 3 ማለት አንቀጽ 17 ቁጽሪ 3 ዋንነት መሬት መበቀላዊት ዓዲ ኮይኑ ዝኾነ ኤርትራዊ መሬት ናይ ምውናን መሰል ኣለዎ አትብል ማለት እዩ ሕጂ መሬት ናይ ዓዲ እዩ ዝኾነ
ኤርትራዊ ከዓ መሬት ናይ ምውናን መሰል ኣለዎ ስለዚ ሕጂ እቲ መሬት ናይ መንግስቲ ዝበሃል ገለ ሕጂ ዘይኮነ መሬት ናይ ዓዲ መበቆላዊት ዓዲ ስለዚ ዝኾነ ሰብ ከዓ ኤርትራዊ እንድሕር ኮይኑ መበቆላዊ ዓዲ ኣለዎ ስለዚ መሬት ናይ ምውናን መሰል ኣለዎ ይዝብል ማለት እዩ ኣብቲ ዓንቀጽ 17 ቁጽሪ 3 ተታሒዙሎ ማለት እዩ ንሱ እቲ ካልእ ብዛዕባ ናይ ቋንቋታት ዘምጻኻዮ ኣብ ዓንቀጽ 35 ኣሎ ብዛዕባ ቋንቋታት እዩ ዝኾነ ይኹን ኤርትራዊ ውልቀ ሰብ ይኹን ጉጅለ ኩለን ሕሰብዎ ዝኾነ ይኹን ኤርትራዊ ውልቀ ሰብ ይኹን ጉጅለ ውድብ ክኸውን ይኽእል ሰልፊ ክኸውን ይኽእል ማሕበር ክኸውን ይኽእል መንግስቲ ክኸውን ይኽእል ማለት እዩ ዝኾነ ጉጅለ ኩለን ቋንቋታት ኤርትራ ከም ሃገራውያን ቋንቋታት ክቕበለንን ከኽብረንን ይግብኦ ህዝቢ ኤርትራ ክሳብ ብቅዋሙ ኣቢሉ ዝውስን ትግርኛን ዓረበኛን ከዓ ከም ናይ ስራሕ ቋንቋታት ኮይነን ንኸገልግላ ዝኾነ ይኹን ኤርትራዊ ክቕበለን ይግብኦ ይዝብል ማለት እዩ ዓንቀጽ 35 እዚ ሕጂ እንታይ ማለት እዩ እንታይ ትርጉሙ እንድሕር ኢልና መጀመርያ እቲ ብዙሕነት ናይ ኤርትራ ኣብቲ ሓደ መትከል ኣቕሚጥና ዘለና ኤርትራ ኣብዝሓ ህዝቢ ምዃኑ ዝኾነ ይኹን ኤርትራዊ ነዚ ክቅበል ኣለዎ ካብ መትከል እዩ ሕጂ ስለዚ ኣብዝሓ ክበሃል ከለኻ ብብዙሕ ቀጸላታት ክትሪኦ ትኽእል ኢኻ ብዓሌት ብወገን ብእንዳ ብቋንቋ ብባህሊ ብኩሉ መልክዑ ማለት እዩ ስለዚ እዚ እንድሕር ኣብ ዓንቀጽ 33 ዘሎ እንድሕር ኢኹም እዩ ዝብል ዝኾነ ይኹን ኤርትራዊ ህዝቢ ኤርትራ ኣብዝሓ ፕሉራል ሶሳይቲ ሕብረተሰብ ከም ዝኾነ ክኣምንን ንብዙሕነት ህዝቢ ኤርትራ ከኽብርን ይግብኦ እዩ ዝብል ማለት እዩ ምስኡ ተተሓዘሎ መንግስቲ ንሕተ መንነት ዝውስን ክኸውን የብሉን ስለዚ እቲ ሕተ መንነት እቲ ሰብ እዩ መን ምዃኑ ዝነግርን መን ምዃኑ ዝገልጽን እምበሪ መንግስቲ ስኻ እዚኢኻ እዚ ክብል ኣይግብኦን እዩ ዝብል ከኣሎ ማለት እዩ ምስኡ ተኣሳሰረ እዩ ሕጂ ዓንቀጽ 35 ከዓ ነዚኣ ተንፀባርቕ ማለት እያ ስለዚ ኩለን ቋንቋታት ናይ ኤርትራ እዘን ዘለዋ ሕጂ ፍሉጣት ይኾና ወላ ዘይንፈልጠን ድሕር ኣለየን ኮና ወላ ተረስዓን ድሕር ኣሎ ኮይነ ኩለን ሃገራውያን ቋንቋታት እየን እዚ እንታይ ማለት እዩ ዝኾነ ይኹን ኤርትራዊ ብዚ ሞቆ ቋንቋ ክዛረብ ብዚ መልክዑ ቋንቋ ክዛረብ ኣብ ዝኾነ ናይ ህዝቢ መጋባእያ ብዝሰምዖን ብዝፈልጦን ቋንቋ ክዛረብ መሰል እዩ ማለት እዩ ሕጂ እቲ ንሃገር ዘመሓድር ናይ ህዝቢ ትካል መንግስቲ ድዩ ካልእ ድዩ ነቲ ቋንቋ እዚ ዜጋ እዚ ዝዛረቦ ዘሎ ቋንቋ ዘይሰምዖ እንድሕር ዳ ኮይኑ ናቲ ጉዳይ ንሱ እዩ ሕጂ ንዕኡ ክሰምዖ ዘለዎ ነቲ ናይ ህዝቢ ትካል እዩ ነቲ ውልቀ ሰብ ነቲ ዝዛረብ ዘሎ ብቋንቋኡ ዝዛረብ ዘሎ ውልቀ ሰብ ክሰምዖ ዘለዎ እቲ ብቋንቋኡ ዝዛረብ ዘሎ ሰብ ኣይኮነን ተርጓሚ ሕጁ መፅኡ ተርጉመለይ ዝብል እቲ ንህዝቢ ዘመሓድር ትካል እዩ ነቲ ዘሎ ሰብ ክሰምዖ ዘለዎ ክሰምዖ ተኮይኑ ከዓኒ እቲ ብኡ ዘሎ በዓል ስልጣን እቲ ቋንቋቲ ዘይሰምዕ ተኮይኑ ነቲ ቋንቋቲ ዝሰምዕ ሰብ ኣምፂኡ ኮፍ ከብል ዘለዎ ማለት እዩ ሕጂ ረእይዎ ትፍልል እዩ ማለት እዩ ምናልባት ከምቲ ዶክተር ሳልሕ ዝበሎ ናይ ሰማንቲክ ጉዳይ ተኮይኑ ኦፊሻል ቋንቋ ምባልን ናይ ስራሕ ቋንቋ ምባልን እንታይ ፍልል እዩ እንታይ እዩ ኣየናይ ዝሓይሽ ክትብል ትኽእል ኢኻ ትትሕዝቱ እዩ ግን ኣገዳሲ ሕጂ እቲ ኦፊሻል ቋንቋ እዩ ዝብል ኣበሃላ ትርጉሙ እዚአን ስለ ዝኾነ ኦፊሻል ቋንቋታት ናይ ኤርትራሲ እንድሕር ካብን ወፃኢ ትዛረብ እንድሕር ኣለኻ ኮንካሲ ናትካ ግዴታ እዩ በዘን ቋንቋታት እዚአን ክትዛረብ ስለዚ ክትዛረብ ተዘይክእልካ ከዓኒ ኣብ መጋባእያት ናይ ህዝቢ ከይድካ ነቲ ናትካ ትዛረብ ዘሎ ቋንቋ ወይ ብዓረበኛ ወይ ብትግርኛ ከተርጉመልካ ዝኽእል ሰብ ሒዝካ ክትመፅእ ኣለካ ዝብል ነቲ ሰብ ነቲ ዝዛረብ ዘሎ ዘሰክም ከይኸውን ምጥንቃቕ ዘድልዮ እዩ ማለት እዩ ስለዚ ኦፊሻል ላንጉዌጅ ስለ ዝኾነ ሓደ ናይ ህዝቢ ትካል ኣነ ይሰምዓካኒ ብዓረበኛ ወይ ብትግርኛ ተዛሪብካ ኣይሰምዓካኒ ዓፈረኛ ድሃ ዝዛረብ ዘለኻ እሞ በቃ ዘተርጉም ናብ ዓረበኛ ወይ ናብ ትግርኛ ዘተርጉም ሰብ ሒዝካ ክትመፅእ ኣለካ ክብሎ ይኽእልን እዩ ማለት እዩ እዚኣ ትርጉማ ምዃና ንረዳዕ እያ እሱ ስለ ዝኾነ እዩ ከዓኒ እቲ ዓረበኛን ትግርኛን ናይ መሳርሒ ቋንቋ ናይ ስራሕ ቋንቋ ንብሎ ዘለና
نتا اوفيشال تبل من البات ترجمه بزي ملك خيت ترجم زياده ناي سرح عنقا سلازي ازي مخانو كلتي تاساسير زخيد مخانو كنسحت يبلنان معناتي اتي هاجراو عنقا خبال كله مسلنا هاجراو عنقا زخونه سب اب زخونه مغابا انا حزبي بقنقو خزارب مسلو مخانو اتي نحزب زي محدر زلو تكال كعني نيتي سب كسمعو قديتا خم زلو اذن صبارق مالتي سلازي بخمز انا حدنا زلنا نحنا ناي قنقا ناي وردس كما حيز غبو ነገር እንድሕላለ ኻኒ ጸገም የብሉን ግን ቀንድ ዘገድስ ትሕስቶም ትርጉምን እንታይ ማለሲ እንታይ መልእኽቲ ከም ዘሎ ኢና ኣብቲ ሓሳብ ጥራይና ሕጂ ክንዛራረብ ንኽእል ነቲ ቋንቋ ግን ክማይሽ ይኽእል እንድሕር ኮይኑ ክማይሽ ይኽእል እዩ ዝብል እምነት ይዘለኒ ዝተረፈ ናብ ዝቕፅል ሕቶ ተልኩም ከይን ንኽእል ኢና እቲ ዶክመንታት ሲ ክቀርብ ስለ ዝኾነ ኦኬ አጋዝት ተሰጠው መስለኒ ዶክተር መዛት ላይ حتى حجه بزاز زاربا صح دكتور جبران خلاص كويس حرك كنت دكتور على دكتور جبران حساب هذا بحر اجازت كلكم ابدري اجازتكم حتىكم ريتكم مش حكى لا حتى يعني حجه حتى ايه بزاز دكتور جبران قالت اسمعت له حتى حرا ثانك يو دكتور جبر سما معلف تزبل كاسمعنا ነገር እዚኣ መንፈስ ናይ ትሕዝቱን ኣረኣታትን ተዋሃሂዱ ከይዳለ ዝወልካ ነገር መሰረት ዝገይራ ኣብ ኣያት መገዝታ ሕተይ ማለት እዩ ኤርትራ ሕብረ ብሄራዊት ሃገር ያልናያ ሕብረ ብሄራዊ ቋንቋታትን ባህልታትን ከኣለዎ መሰል እዚኦም ከኣ ክኸብሩለዎም ኢልና ማለት እዩ ሕጂ ሕተይ እዚኣ ዶክተር ገብረያ መሰል ናይ ምውዳብ ከተኣምን ዳ እዛ ኣረኣታት እዛ ብሄራውነት ሕብረ ብሄራውነት ነገር ሓደ ብሄር ብዝመስሎ ናይ ምውዳብ መሰሉ ከመይ ትሪኦ ልሲኻ ብዝመስሎ በዚኣት ወፂዕ ኣለኹ እንተደኣይሉ በታ ብሄራውን ሃይማኖታውን መሰላቱ ናይ ክውደብ መሰሉ ብኸመይ ትሪኣ ሓንቲ እዚኣውን ክሳብ መሰረት ሰው ውሳኒኡ ምውሳን እትበጽሕ ኣረኣታት ከመይ ትሪኣ በዚያን ክልተና ተኣሳሲርካ መልሰለይ ካሊ እዚ ኣብ ኣትላንታ ኣብ ደንበር ዝሰፈረ ኣረኣታት ከመይና ንሪኦ ዘለና ከም መሰጋገሪ ሕጊ ናይ ኤርትራ ዲና ንሪኦ ዘለና ኮብሪና ንሪኦ ዘለናስ ዋላ ከመይ እዩ ዝርአ ዘሎ ማለት እዩ ኣነ ብናተይ ተረድኦ ኣብ ሓደ ቁዋምሲ ገለ ሸነኻቱ እዚአን ጥራሕ ይስርሓና ኢልካ ተቕበሎ ካሊኡ ተኣሽሙት ነገር ኣይኮነን ብዓብዩን ትሕርከ ስርሓና ኮይኑ እቲ ሃገራዊ ቻርተር ናይ ባይቶሎ እዚ ንሰባሪኩም ዘለኹም ኣሎ እቲ ናይ ህግደፍ ዝቐረበሎ ዓብይን ተሳሚዕና ኢና ንገብር ነቲ ህዝቢ ኢና ንገርፎ እዚኣቶም ከመላዓ ዓሊ ነቶም ሰብኣዊ መሰላት ዲና ንፈልጦም ሲ ወላ ከም መሰጋገሪ ሕጊ ናይ ኤርትራ ኢና ንርድኦ ዘለና እዚአን ክምለሰለይ ድሒሩ ግን ርእይተይ ማለት እዛ ሕቶ እዚኣ ግን ንክልቲኹም እያ ማለት እዩ أنا ون دكتور جبري أبزاز هبكايا ملسي بزعبا قنقع سايخ نتصرى اللي دليتي working language نايسرح قنقع مبالن official language allow قنقع مبالن نناتو definitions هالو نناتو ترجمات هالو هجي كتبرها كتينكا very interesting انتاي كابريكايا تي working language مالتنا ኣብ ሓደ መጋባእያ ወይ ቤት ፍርዲ ንበሎ ሓደ በኣፋር መቲን ተዳ ተዛሪቡ ኣይሰምዓካን ያኔ ክብሎ የብሉን ክብሎ ስለዘይብሉ ኢና ኣብ ክንዲ ዕላው ንብላ ወግዓዊ ኢልናያ ሕጂ እዚ ዲስኦርጋናይዝድ ዝኾነ ኣገባብ ስራሕ ኣይፈጥረልካ እንዶ ሕጂ ማለሲ ሪያሊቲ እቲ ክውንነት ናይ ኤርትራ ከምዚ ዓይነት proposal እስከተቀርብ እንኮለኻኒ መሳገር መንግስቲ ክሕግዝ ዝኽእል አንቀጻት እቲ አንቀጽ ነቲ ህዝቢ ብዝተኻለ መጠን ዳይቨርሲቲ ሓሊ ዩኒቲ ዊዝ ዳይቨርሲቲ እናፈጠረልካ ከይዲ ኢኻ ትደልዩ ዩኒቲ ዊዝን ዚስ ዳይቨርሲቲ ናይ ኤርትራ ሕጂ እታ ዝመልካያ ግን ኣብ ክንዲ ዩኒቲ ትፈጥር ዳይቨርሲቲ ገኒኑ نتي ديسوردر كم تفكر زغبره خوينا تسمعني ناتي ارغومنتي دحري ارغو خغبريه
ابتي عدرات ترخبوا حجي تحطي انت مسلك حسيبكم ولادكم بتنقاقس كنقير نخدنا قلت بلا لخنا مجرشاتكم يلكا حسيبكم ولادكم بقبو هلاو قنقا خبل كله ناي فيدرال حقي ابشان تعتمد 50 كلتن هلاوي قنقا كبلون كله تردي وحسيب يقروا كم هلاو قنقا مثل انت دعا عفارኛ خزارب كوينو كناما خزارب كوينو باዛ خزارب كوينو اوكي تورغامن باري كلمصينا إلكا نعلمنيا وينا تجرينيا كترجم زخل مهناتو تي الله قنقا وقعو قنقا تجرينيا عربيا سلازخونه ناي عربيا ناي تجرينيا تورغامي كبازا كاب كناما كبيلين كابغله يخاتم صالو اجي ورك لانجويج انت الكاغن ناتو رايتي نايت سب رايتي مسؤوليه بدلاي قنقا خزارب اجتي بفرز زلو ويا مغابيا يزلو غله مترغام قال ما حيت ايديوني كملس كخلالو حجي ارترا زعقم زت وننده ابكونت ناسي كتريو وفدو دي بلينتر اخو ما حاجه كوين يسمعنا لن تاي نمبالي ابكندي ناي سراح قنقايا تبلا تا وقعو قنقاي الاو قنقاي مبال حاجه قال هاجراوين قنقاتاتين يكمنا لهم انت تاريخيا تا ارتيكل 35 هاجراوين قنقاتاتهم هاجراو قنقا زبالكو حجي اويتي تي زراين دلو كونترا حدنتنا قرب ابدا شو اتيخا رئيسه اتيخا حتى مستم كمان علما ما زياور عمق انا حسب الله حتى يا جن كبرهالني انتي بالكم زلخو بريها نسخم نسلي بتل ابتا عنكسين تايتن كيفون قالو نتن كلن قنقاتاتنا ارترا ولا اليت يكون معناته ወላውን ጀበርቲ ናተይ ቋንቋ ይዝብል ተላኾይ ናተይ ቋንቋ አለን ዝብል ተላኾይኑ ሃገራዊ ዝቋንቋ ዘይኩም ማንያቱ ንኩሉ መሰሊ ከምውልቀ መሰሊ አቤናይ ብሄር ቢሎንግ ይገብር ናቱ መሰሊነት ወልቀ ይልኩም አለኹም እጂ ወላ ጀበርቲ ናተይ ቋንቋ አለን ይሉ ተላቀሪቡ በቋንቋ ይخزاره ኤሊት which is ደሎ አቲ ብሄር ገለ ዝባል ነገር ንስኻትኩም ካ ወልቀ ይባል ዱስን ትብሎ ዘለኹም ናተይ ቋንቋ አለን ዝበለ አመጋባ ያቲ خزاربي ምክንያቱ ተቋንቁ ሃገራዊ ትብሎልኩም ናይ በሐቀ ሐሲብኩም ለኹም ሃገራዊ ቋንቋ ዝባልኮ ከሃገራዊ ቋንቋ ዝባል ሃገራዊ ቋንቋ ኣብ ኩሉ መጋባያታት ኣብ ኩሉ መሳሪሓታት ኣብ ኩሉ ጽሑፋት ካኒ ነቲ ትካላት ናይቲ መንግስቲ ዘقوم ዘሎ አካላት ከተቀርበሉ ትኽእል ብጽሑፍን ብቋንቋን ብዘረባን ስለዚ አጽቢኩም ሪኹም ማለሙ አንቀ 35 ሲ ብጉቦ ሪኹም ማለኹም تناي سراح قنقا زبلن نخلن قنقاتات كخم هاجراوين قنقاتات كريوا لامنت ابدي ناي ኢትዮጵያ መግዛት ዝነበርናሉስ አምሃርኛ ሃገራው ቋንቋይ ሁሉ ጽሕፍ ሁሉ 80 ስራሌ ብሔረሰባት ናይ ኢትዮጵያ በቋንቋ ጽሕፍ ይተገሩ በቋንቋ ጽሕፍ በአምሃርኛ ጥራይ ጽሕፍ ከም ዝኸል ይخግበር ጸኒኑ እጂ ካብዝኽት ወጽት ደሊልኩም ክጥርንፎ ደሊልኩም ምክንያቱ ናይ ስራሕ ቋንቋታት ትግርኛን ዓረብኛን ትብልኩም at the same time ኩሉ ቋንቋታት አነ ከሙል ቀሰብ ቋንቋይ ዝብሎ አነ ከሙል ቀሰብሲ ሃገራው ቋንቋይ ትብሉልኩም እዚቲ ናይ በሐቂ ጉቡዲ ከምዚልና ክንከይ ስለዚህ ትሪኢታ ያ መጨረሻሲ ላው ቋንቋታት ዝባል ኦፊሻል ቋንቋ ዝባል ነገር ዝተመጸይ ምባሊ ግን ንስኻትኩም ትምልሱለይ ጽበይኩም ይቀነየለይ አድነት هرا جنزك هراي دكتور وي دكتور صالح اندحرا لكم كنكم كلتكم حنتهم حتى تبقى مالو تقدم زل افتا او اطراي صريقنا نزارب علينا كال حتى تساينو نبخر دكتور جبر حج اندينا تملشنا يتو حتى تودي تبايل اندينا دحركم هاهم يزخون دحني ዝኾነ ናይ ኣጋዚ ትሕቶ ምስቲ መደብ ዝኸይዱና ይኮነን ብዛዕባ ውዳቤ ይኮና ንዛረብ ዘለና ምናልባት እንድሕር ተኸታተልና ኣይነበርኩም ዳይላ እምበሪ እንታይ ኢና ኢልናሲ ሕጂ ሃገራዊ ዝኾነ ጥርናፌ ሓድነት ህዝቢ ኤርትራ ዘረጋግጽ ጥርናፌን ውዳቤን ክፍጠር ኣለዎ ኣብቲ ናይ መጀመርያ መድረኽ ኣብ ሰለስተ መድረኽ እና ከፊልናዮ ኣብቲ ናይ መጀመርያ መድረኽ ብኸምኡ እዩ ዝጅምር ማለት እዩ ናይ حبار ناي مقالس بايتا هاجراو طرنافي كفطر الله يزبل مالتيو هجي
نتا مس مسل بهرات تأساسر نجر حتى زملكتي حجي حتيتا مالتيو زيا حجي بزح جزء تزاراري من اللاندينا ملسي كأنتاي مخانو تفلت اندخي السنة انتن كل جزء تفلت ان ملسي ان ناتي نايولك مالتيو حجي جن ابزي بزعات دوكمنت نحن زارب مسينا زلنا زي دوكمنت زي حجي كما يجيرو هاجراو ترنافي فتر اتي نحابار نقول لهنا ارتراويان بهير يقدس عليبت بزي يقدس قامقا بزي يقدس نقول لهنا كما قرنا تأمرنا بحدا نقالس نخئل زبل مسرتاوي برينسيبل ثلاثة عمشتن عنك حزب زعوي إنا نزارب زلنا عمل سيزي حجي مسل ناي متقرناف زبل حتو انتاي حتو ختفتحيخا تتقرناف زلخا زبل ترعس زقبري حتو حجر كتفتح انت عين تقرناف يدلي زبل حتو زملس بملكة تي سرعنا عبد قدامي فيزي مالتي السرعة هزبي يوسنو إنا النامني حجي تي مجمرة نقول أنا إرتراويان كسامع الناس قمنا برينسيبل بزعبوا نسامع معمو السم استسامعنا انت عين تقرنا في إزرلينا نزبل حتى خن ملسينا مالتي شعو هزبي زملسي حجي بزعبا كما يقرنا بحدا نقالس ويكاني بحدا أمرنا زخيل برينسيبلس انتايهم بزمز قربوا زيهم حرت سامعنا نزيهم زي سامع أكل بمنتايد نفق قالس كم زلو ملس فلوت مالتي سلازي عجي نابو متان كي نخيب مخناتو زي تعيش مخي حزب مالتيو بقو حلفا يدل مالتي ملسي كأنتاي مخان تفلت سلازخونك مالتي حتي حتى أنقع مسمسل تأساس ريو حجي زخونا سب بقانقو خزارب مسل يزبل مالتي انت حتى بقانقو خزارب مسل انت حتى أخوين خاني اتي قانقوا ترتراو قانقواي هاجراو قانقواي من البات زيد حرواي حتى زنبره هاجراو قانقوا بحال كله انتي مالتي زبل من البات ترجم زدلي انت حتى أخوينو إرتراو قانقواي مالتي إرتراو قانقوا حساب زخونا خاني أب إرترا أب زخونا بوتا نا إرترا كزرب مسليو ويكاتي نعوز دارب سب أب زخونا نا إرترا كرنا أب زخونا أجاك أميتات بقانقو خزارب مسليو مالتي حجي إزي ترجم زهلو انتايو مس محضرات تتحازي مس ناي منقستي سرارها تتحازي مالتي سازي حجي زخونا سب قداي حليو مس منقست تتأثر بتفرد ديهم تزبلكايو خالي ديو عبتي بتفرد قريبو بقانقو خزارب مسليو تحطو حجي نسخاكم تزبلكايو عند حد أنا عفر زارب كوينو مني أب بتفرد قريبو بعفرنيا عند حد أتزاريبو نو بعفرنيا مزراب كاين سمع كنا بعفرنيا نبتقرنيا وينا بعربنيا زي ترقامي حس كامسا كبهال أي قبونيو بقو قاقو خزارب مسليو سلازي عند حد أنا تمنقستي عفرنيا زي سمع عند حد أخوينو نبتي سمعو قانقا كترقمان له زخئل أكال ناي مقراب قديتا ناي منقست قديتاي ناي تبيت فرد قديتاي زي عتا ترقما زي حجي علاو قانقا بلا ناي سرح قانقا بلا خالي بلا بقى خالي ترقم يبلا زي ترقم كم زلوا انت عينت قانقا نتقم خالي كهو نخئلي عينا إذا حيش كبهالي كالي قنت ترقمو زيو سلازي يتهاجراو عنق خنبل كلنا إرتراو هاجراو عنق أصل زخون أبزخون خرنا على إرترا كزربن زي سبك أنا بزخونه بقانقو خطكم مسل على اللو مالتي نمبر مس نامس حفن مستعش مستحز نجار كونن مجمرة نجار كاني مسو تتأساسي رزقي نجارات الله سبات قانقوم نخم عبلو مسل كم زلوا مخنياتو إزي بيل أوف رايتس اللي نعمتنا زلنا نايولك أسم مسلن ناي محبراو جيلا مسلن زخبري
ስለዚህ ሓደ ቋንቋ ዝዛረቡ ህዛብ ሓባር ኮይኖም ቋንቋን ከማዕብሉ ዝኽእሉ ባይታ ክፍጠረሎምን ከማዕብሉን መሰሎም ስለዚህ እቲ ናይ ውልቅን ናይ ጉጅለን መሰል ንዑ ዘጠቃለለ ሕጂ ንሕና ቀሚጥናዮ ዘለና ማለት እዩ ስለዚህ ሕጂ እቲ ኦፊሻል ላንጉዌጅ ወርኪንግ ላንጉዌጅ በሎ ካልእ በሎ እቲ ትሕዝትኡ ብከምዚ መልክዕ ወይ ክበሃል ከሎ ዝኾነ ሰብ ቋንቋ ተዛሪቡ ናብቲ ኦፊሻል ላንጉዌጅ ዝትርጉም ናይ ምቅራብ ግዴታ ናይ መንግስቲ ድሕር ዳነር ኮይኑ ፀገም ይብሉ እንት ኦፊሻል ምባሉ ማለት እዩ working language በሎ ኦፊሻል ላንጉዌጅ በሎ ፀገም አይፈጥርን ንሕና ግን እንታይ ኢና ንብል ዘለና ትርጉሙ ኦፊሻል ላንጉዌጅ ምዃኑ ህዝቢ በት ኦፊሻል ላንጉዌጅ ንኽዛረብ ግዴታ ኣለዎ እዩ ዝብል እንድሕዳ ኮይኑ መሰል ናይ ህዝቢ ምግሃስ እዩ መሰል ናይ ብዙሕነት ኤርትራ ምግሃስ እዩ ማለት እዩ ስለዚ ንብዙሕነት ኤርትራ ዘምሕር ምሕደራ ኤርትራ ክስርዕ ኣለዎ ኢና ንብል ዘለና እሱ ተኮይኑ ከዓኒ ከም ዘለዎ እዩ እቲ ዝኾነ ማሕበራዊ ግጅለ ናይ ኤርትራ ቋንቋ ገዲፉ ካል ቋንቋ ክጥቀም ምግዳድ መሰሉ ምግሃስ ማለት እዩ ናቱ ምርጫ እዩ ቋንቋ ገዲፉ ካል ክጥቀም ተሕታ ኮይኑ ብናቱ ምርጫ ድላይ ክገብር ይኽእል ከም ንህዝቢ ተመሓድር ኣካል ግን ቋንቋ ንክጥቀም ብቋንቋ ንክጥቀም መሰል ከም ዘሎ ክትፈልጥ ክትክእል ኣለካ ነዚ ከዓ ክትኽብር ኣለካ ንሱ ጥራይ ዘይኮነ ኣብ ዝቐሚጥናዮ ዘለና ዝኾነ ኤርትራዊ ውልቀ ሰብ ይኹን ጉጅለ ዝኾነ ኤርትራዊ ብቋንቋ ክዛረብን ክጥቀምን መሰል ከም ዘሎ ክፈልጥን ክኽብረሉን ኣለዎ ኢና ንብል ዘለና ስለዚ ሕጂ እቲ ብዙሕነት ተዓቂቡ ክኸይድ ክኽበር ከም ዘለዎ ኢና ንብል ዘለና ብዙሕነት ንሓድነት ፃባዕ ኣይኮነን ንሕና ንብል ዘለና እንታይ ሓድነት ኣብ ብዙሕነት ኢና ንብል ዘለና ማለት እዩ unity in diversity ስለዚ እቲ ብዙሕነት ሃልዩ ግን እዞም ተፈላለዩ ሕብረተሰብና ኤርትራ እንዳታት ናይ ኤርትራ ተጠሚሮም ብሓባር ከዓቢሉ ዝኽእሉ ብሓባር ክነብሩሉ ዝኽእሉ ባይታ ምሕደራ ክፍጠር ኣለዎ ኢና ንብል ዘለና ስለዚ ንሓደ ዓብላሉ ቋንቋ ኣምፂኻ በዚ ክፅሕፍ ኣለካ በዚ ክዛረብ ኣለካ እንድሕዳ ኮይኑ መሰል ናይዚኦም ትግህዝ ስለ ዘለካ እዚ ከዓ ንፍትሒ ይኮነ ስለዚ እሱ ኢና ንብል ዘለና እመኒ ንዑ ኣድረስ ክገብር ዝኽእል ኢና ዝመደብ ኣቕሪብናዮ ዘለና ብኸምኡ እቲ ትብሎ ዝነበርካ ምዚ ፃባእ ኮይኑ ይስማዓኒ ናይ ቋንቋታት ወይ ከዓ ናይ ቃላት ፍልሊ እንድሕዳ ኮይኑ ከዓኒ ብኸምኡ ክትርድእ ዝደሊ ማለት እዩ ግን ንሕና ከምኡ ኢልና ክነቕርብ ከለና ኩሉ ኣግምቲ እቲና ኢና ስለዚ ብዙሕነት ናይ ኤርትራ ፀጋ ናይ ኤርትራ ኢልና ኢና ንኣምን ንሕና ብዙሕነትና ፀገም ኣይኮነን ንብዙሕነትና ክነመሓድር ስለ ዘይከኣልና ይፀገም ስለዚ ንብዙሕነት ኤርትራ ከመሓገባብ ኣካይዳ ኣብዘም መሰረታውያን ፕሪንሲፕል እዚ ተመስረተ ኣጋባብ ኣካይዳ እንድሕዳ ከይድና ንዕኡ ክነተግብር ንኽእል ኢና ኢና ንብል ዘለና ስለዚ ምግባር ግን ክግበሩ ዝግብኦም ከዓ ሰሪዕና እዮም ኣለና ስለዚ ብኸምኡ ክትርድዎ ተስፋ ገብር ዝተረፈ እንድሕር ደኣኒ እቲ ሕቶታት ተወዲኡ እንታይ ደኣ ዘረባ ከም መሰላ ቁርጥ ኦኬ دكتور سرح مملأت له توثقي له مثلا نستقبل اوكي حراي مثلا تي حتى ندوسخ اذا خيزل اوكي سوري وريدين يعني something technical كوينو مثلا شجر راي قانقا مثلا بوص يعني شجر راي قانقا نيرن بوص I'm just you know to ቋንቋ ንዓና ደድልየና እቲ ሞስት ልሕጂ ዝሪኦ ኣነ ብሪጅ ክኸውን ኣለዎ እቲ ሽግር ደሎ ሕጂ እቲ ትግርኛ ዝዛረብ ብሓደ ላይን ኸይድ እቲ ዓረብ ዝዛረብ ብሓደ ላይን ፓራለል ላይን እዩ ዝኸይድ ደሎ ፓራለል ላይን ክራኸብ ኣይክእልን ሕጂ ኣብቲ ቃልሲ ነመኻይዶ ዘለና ክራኸብ ኣይክእልን ሕጂ ንገብሮ ዘለና ንሕና እንታይ ኢና ክሮስ ብሪጅ ክንገብር ኣለና ክሮስ ብሪጅ ክነራኽቦ ኣለና ብዓረብ ዝተጻሕፈ ብትግርኛ ተዝንበብ ብትግርኛ ዝተጻሕፈ ብዓረብ ተዘንብቦ ብብዙሕ ምስተረዳዳእና ነርና some of it complementary ምስተቐመና ነይሩ ግን እንታይ ጌርና parallel word ጀሚርና ሓደ በዚ ብትግርኛ ጽሕፍ ሓደ ብዓረብ ጽሕፍ ኣይራኸብን እዚ ተሓቂ ይዛረብ ዘለኹ ነዚ ክንፈትሖ ተኾይና እንታይ ክንገብር ኣለና we have to start ንሕና
ክሮስ ብሪጅ ማለት ክንትርጉሞ ተቐባልነት ከም ዘለዎ ክልቲኡ ዓረብ ዝዛረብ ትግርኛ ጸሉን እቲ ትግርኛ ዝዛረብ ንዓረብ ጸሊ ይኾነ ንጽልኢ ከምዚ ዶክተር ገብረ ዝብሎ ዝነበረ ሓቂዩ እቲ ካልእ እውን ዓረብ ዘይዛረብን ትግርኛ ዘይዛረብን ክነኽብረሉ ለና መሰል ኣለዎ ኣብዚ ሕጂ ዘለናዮ ግዜ I can tell you guys ኣስተርጓሚ simultaneously ክንገብር ንኽእል ኢና ማለት ኣብ እዝንኻ ኢርፒስ ጌርካ ጥራሕቲ ቻናል መሪፅካ simultaneously ክትርጎመልካ ኽእል ግን እንታይ ዝድለይ ዘሎ ንያ ክህልወካ ኣለዎ ዲልየት ክህልወካ ኣለዎ ዲልየት ብሓንሳ ሓቢርካ ክሰርሕ እቲ ዲልየት ተሎ ትንያ ተለካ ኣብ ኩሉ ቦታ ክትበፅሕ ትኽእል ግን እቲ ናባና ሽግር ዘሎ ጥራሕ ጽልእ ክንገብሮ እንደሊ ክላክ ደፈና እንታይ ደሊኹም ኢኹም ዓረብ ዝዛረብ ዘሎ ክላክ ደፈና ማሎ ማላላ ትግርኛ ብታዓቱ ብለካ ሓደ you know what I'm saying እሱ ንዓና ሓንቲ ረብሓ ይገብረልናኒ ጽልኢ ዝፈጥረልና ዘሎ ንሕና ብሓቂ ክንቅበሎ ተኾይና ናይ ኩላቶም ዘለው ተቐቢልና ግን እዚኣተን ቋንቋ እዚኣተን ናይ ስራሕ ቋንቋ ወይ ኦፊሻል ቋንቋ በሎ ከም ድላይና ክንሽሙ ክንወን ኸሊና ግን እዚኣተን እንተን ቋንቋ ናብ ስራሕ ግን ሓደ ሰብ መጪው ኣነ እዚኣ ቋንቋ ይኽእላ ነዚኣ ይኽእላ ነተሉ ናይቲ መንግስቲ ወይ ናይቲ ጉባኤ ወይ እቲ ኮንፈረንስ ዝገብር ዘሎ ናቱ ሪስፖንሲቢሊቲ እዩ ክትርጉመሉ ጠባይ ክንገብር ኣለና ክንሓት ኣለና ሎሚ ሕጂ ንዛረብ ኣለና ብትግርኛ ግን ክንሓትት ንኽእል ሓደ መጪው ክብል ኽእል ኣይተረዳኣንን ዝኽሉ ኣነ ክብሎ ዝኽእል እቕሬታ ዝሓትት I'm sorry ከምቲ ነተሓወይ እንግሊዝኛ ብዙሕ ትወልድ በለኒ ከምየ ዝብሎ እቕሬታ ኢና ክንሓትት ዘለና እዚ ጠባይ ከም ጠባይ ክንወስዶ ኣለና ንምሽሙ ጽልኢ ይኾነን ክነቃልሎ ኢልና ነብሮ ብሓደ ቋንቋ ንዛረብ ግን ነቲ ካልእ እውን ክነኽብረሉ ኣለና ክንሓትት ኣለና ሓደ ሎዶ እዚ ቋንቋ ዘይርድኦ ንኽንትርጉመሉ ኢልና እውን ክንሓትት ኣለና ኣብዚ ኮንፈረንስ ንገብሮ ኣብዚታት ኮንፈረንስ ንገብሮ ኣብ ኸባታት ንገብሮ ክንሓትት ኣለና መን ኣለዎ ኣብዚ እዚኣ ቋንቋ ዘይተረዳኣቶ ኢልና ክንሓትት ኣለና ክብረት እዩ ንኹሉ ሰብ ንኹሉ ኤርትራዊ ተኽብሮ ኣለካ መሰሊ እዩ ኦኬ ግን እተተኻኢሎ አትሊስት at the minimum ካብ ትግርኛ ንዓረብ ወይ ንዓረብ ንትግርኛ ክትርጎምስስ at minimum requirement ከውን ኣለዎ ብላኒ እዚ ዘሎ ትበዝሑ ቋንቋ እንታይ communication skills ከመሓይሸና ነተዓዲ ከመሓይሾን ከምቲ ዝብሎ ዝነበርኩ በብኽእለቱ በብሞይኡ ተዓዲ ምስ ባዕበለ ነይሩ ግን ፃወታ ኮይኑ እዚ ባዕብር ኢሉ ባዕሉ ፃወተሉ ቋንቋ ገለታት ሕጂ ውን ክንጥንቀቕ ኣለና መሰል ከም ዘለዎ ካልእ ቋንቋ ከም ዘለዎ እዚ ናይ ብሄር ውን the same thing ከምኡታት ኣነ ንስኻይ ተቃለስካ ናኔ ተቃሊሰ ገለታት እዚታት ጠጠው ክነብሎ ኣለና ኩሉ ሓደ ኤርትራዊ ተቃሊሱ ብዝቃልስ እዚ በወገን በሓደ ወገን ኮኑ ብኻልእ ወገን እዚ ከም ለበዋ ይዝብሉ ኣነ ስለዚህ ናይ ቋንቋ ዓረብ ኣኽወንቲ መብዛሕቲ ኣዲቤት ሕጂ ግን ቋንቋ ዓረብ ብሪጅ ክትኾነና ትኽእል እያ ትግርኛዊ ብሪጅ ክትኾነና ትኽእል እያ ተተሓጋጊዝና ነቲኦም ኩላቶም ኣሕዋትና ከም ዝፈልጡ ክንገብሮም ኢና እቲ ነዚ ቋንቋ ዘይፈልጥ ምን ክንትርጉመሉ ኣለና ኣነ thank you ካልእ ሕቶት ኣሎ ኣነ ሕጃት Okay, thank you, Dr. Saleh. Okay, I don't know. تحفظ لكم عرب إيرترايت عرب كزارة بإيرترايت إلا زخل كلام نسبي بالله. يجي مسألة حلوة على نخم بهت كم حبرتك. أذن تحفظ لكم تحفظ ساكت زيت أنا في صحفة أنت. وكرن أوكي بس ريجا سلوزلو خبرك إحراك ورحب. أوكي إدريس باقون اللي خده. ايوه هليكو سنماسي اوكي هليكو شغل غني لنا سمع انت اللي حدا مو يغني لنا قايشنا انا تا سمع انت اللي تا دوكيمنت ايام بوبكوان تزرقي حدا تزرقحتن ايام بوبكوان نتحتيك اتصقمني امال ስለዚ ሕጂ ክሓትት እንከለኹ ካብቲ ኣጋይሽ ክትብሉና ፀናሕኩም እየ ክሓተኩም ማለት እዩ ሓደ
زي مانيفستو 35 عنቀጽ አለው ኢልኩም ሕጂ ትገልጽልና ጽናሕኩም ከኑ ሓልኩም አይደልን ኣብ ብዝሓለፈ 20 ገምታትን ዓመታት ብዙሕ ከምዚ ማኒፌስቶ እዚ ተጻሒፉ እዩ ንኣብነት ኢፒዲፒ ትራንዚሽናል government document ዝበሃል ልዕሊ 30 ገለን ዘለዎ ገጽ ጽሒፍ እዩ እዚ ሃገራዊ ባይተሪ ዋላ ኺዳን ወይን ከምኡ ዓይነት ጽሒፍ እዩ ዲፒ ውን ቀደም ጽሒፍ እዩ ንዑም ብክሞ ትኾኑ ኢኹም ዝብል ግምት ኣለና ኣነ ሕጂ ስለዚ እዚ ሕጂ ተጻሒፍ ዘሎ ማኒፌስቶ ካብቲ ቅድሚ ሕጂ ተጻሓፈ እንታይ ዝፈልዮ ኣለዎ እዚኣታ ሓንቲ እያ ካልአይቲ ሕቶይ አንተ ወይ ክብሮም ኣብ ኣትላንታ ሲ 4 ሲቪል ሶሳይቲስ ነዚ ማኒፌስቶ እዚ ተቃዊሞንኦ ኢልና ማለት እዩ ተሕቲ ሕጂ እንታይ እዩ እንታይ እቲ ኤግዛክትሊ ክሪቲክስ ነይሩ ኣብዚ ማኒፌስቶ እዚ ዝቐረበኡ ማለት እዩ እታ ሳልሰይቲ እዚ ዲያስፖራ ናል ጋቨርንመንት ሙቃም እዚ ማኒፌስቶ እዚ ያቀበሎን እዩ ጽቡቅ ከኣይኮነን ክበሃለና ጸኒሕ እዩ እቲ ኤግዛክትሊ ሳብስታንስ ናቱ ግን ምንታይ እዩ እዚ ዲያስፖራ ትራንዚሽናል ጋቨርንመንት እዚ ማኒፌስቶ እዚ ዝቃወሞ ሓደ አንተ ወይ ዶክተር ገብረ እንታይ ክብል ሰሚዐዮ diaspora transitional government ሙቃም ማለት ነቲ ኣብ ውሽጢ ዝኸይድ resistance undermine ስለዝገብር ወይ ከዓ እቲ ውሽጢ ዝኸይድ resistance natural ኣብ ጸብጻብ ስለዘይእቱ ቅቡል ኣይኮነን ከም ገይር ኣነ ተረዲየ ኮሚ ኣነ ከዝርዶ ካብ ቀደም ማለት እዩ ነቲ diaspora transitional government ኣነ ንባዕለይ ኣይቅበሎን ስለዚህ እቲ exactly እቲ diaspora transitional government ዘይንቅበሎ ሲ ነቲ ውሽጣዊ resistance እሞ ከዓ ነቲ ብረንት ናይ ነቲ ሓዊ ናይ ዲክታተርሺፕ ዝቅበል ዘሎ ኣብ ውሽጢ ዘሎ አንደርማይን ስለዝብር ድዩ እዚ diaspora transitional government እዚ ማኒፌስቶ ዘይቅበሎ ይቀኒለይ ወዲ ኣለኹ دكتور جبريل تفاقيد كان لي حانت جزي اوكي go ahead دكتور صالح دحان دعري كيد دكتور جبريل go ahead answer دكتور جبريل قصر صالح مجمريا I think there is misunderstanding አለው እቲ misunderstanding እቲ ጌጋ ዘሎ ካብ ኢድሪስ ሰምዖ ዘለኹ ሕጂ ናይ ቲሪ ዝዛረብ ነይሩ ዶክተር ገብረ ከምጣን ንምንታይ ኣብቲ ፌስ 2 ፌስ 1 ፌስ 3 ኣብቲ ካልኣይቲ ወረቐት ዘይተጻሓፈ ዘላ ኣይ ተገይሩ ዘሎ ናይ ጋቨርንመንት እቲ ትራንዚሽናል ጋቨርንመንት as intellectual ከምቲ ንስኻ ትብሎ ዝነበርካ ሕጂ ብዙሓት experience ሎ last time ዝተገበረ ናይ ሲሪያ ጋቨርንመንት እዚ ኤክሳል ዝገበርዎ ነይሩ ኮሙታት ናይ ካልኦት experience ሎ ክተንብቦ ትኽእል ኢኻ እንታይ እቲ pro or con ማለት እንታይ benefit ናቱ እንታይ እቲ ጉድኣት ናቱ ክንፈልጥ ተደሊና ካልእ ሪሰርች ክንገብር ኣለና ኣብ ኣዘላ you know so that's the point about ናይ ኣብ ኣትላንታ ዮም 4 ዝበሎም ክብሮም ቁሩብ ቴክኒክሊ ፕሮብለም ነይሩ ኣንሕና ምስ ወረድና ድሕረና ሓደ ሓተተና ንዓና ኦብጀክሽን ድበለ ኣነን ሰንጋሊና ፕሬዝደንት ጌርና ነርና ኦብጀክሽን ኣይነበረን እንታይም ገይሮም ድሕሪ ናይቲ ኣቶም ሲቪክ ድኡ ነቲኦም ናይ ሲቪክ ምስ ወዱ ሽዮም ተሓቲቶም ቲኦም ሲቪክ ዝበልዎ for transparency ኣንሕና ኣብዚ ግዜ እዚ ኣብዚ ቦታ ኣብዚ ትሕተቱና ኢሎም you know what I'm saying so they didn't say
توتالي نقبله دي خونا ابو خلنا يتحطونا كم تردان ممتاي ان احنا ريزرفيشن على نقل زبر قلنا عنا حطو حطونا ممتاي زي تقبلوا ويكاس انتاي كويشن كم زلهم اي نبر نشعو تحطو ممتاي اوريدي وي فينيش احنا عنا خمليسو ما حطونا انت زي تقبلوا about half an hour to 45 minutes نيرو حطهم مرسين تمليسنا حطهم مرسين تقبلنا so there wasn't no question شعو question حطينا برا clarification نيرو قن زي أحطونا أي منتا من some objects تي ورقة تبلا زلخا خالي study تغيرو نيرو I think بزح study تغيرو زعبا زي قن إذن human right it doesn't matter even if you are any country كل سب United Nations membership courses story 8 from what I remember is كلتا عدين دي تقبلوا مثلا نخافت ورقة بوز نوركو سلازي إذا قبلنا دلو up to modification in أجرنا نحنا نا إيرترا نا modifications قبلنا أقول لك يعني حمش بتاعت سلازي I didn't see anything at come in أبدا جن نيرو alone I buy tolo similarly تنا أديس أبا كالي زنبوكو equally يلن عن إزرع أخوه يلن جن if they have any clarification نقدر نتغلقها دكتور جبريل وسخله اوكي اسمع الله هذا اسمع الله هذا ادرس ما قال السمع عند الله اسكي ملكت قبر الله عمل لها ادرس ما قوني الله ده ما قوني زفان حفتها سلام تبلك الله زفان حفتها سلام تبلك الله ها اوكي مرحبا مو نافتتاش مخيده كمل لك هذا عند الله نافقناك anyway تانا مجمرة حتو تي زي دوكومنت زقربي maybe publicly available سلازخونا كتريقوا تقوليهم كتريقها مالتيو حجي مستي زبالكايو ناي PDP يهون ولا ناي كالوت بروغرامات مسو مالت ماساسل ولا تهلو كوم يكونن مالتيو حجي زي انتايو تحتو ولا نبعلو كابي زجمر انتايو تي نحبار كم إرتراويان بحبار أمرنا حجي ناتي رئيتو كم زي خونا لو زي كوناسي نحبار ني كم زي قاتات ما خم نفتح نكالس انتايو نساوم معلم ويكا بحبار كت أمرنا زخيل قمد انتايو لنا حتنا مالتي حجي انتاي جميرنا انتاي تسقمنا إرترا حجي تمسرتها تسقمنا إرترا بخرة فتحي سلازي اللي ينايلنا مالتي حجي سلمتاي فتحي زي اللي ناتو مجلس اللو جن تسقم بخرة فتحي زي مهلاوي سلازي نسقمنا إرترا تفتح نحطاهنك فتحي كتمصال لك فتحها بقب كتم حضر لك سلازي يتم بخيرم زلو فتحي بخير لو نقول حجي بوليتيكاوي محبراوي قطباوي كله ملكعو مالتي حجي نزيعهم مثل نحاده زيغا نحاده محبراوي بجله نحاده حزبي بوليتيكاوي قطباوي محبراوي كله مثله كخبورو زخولو انتي يومينا لنا مالتي حجي تي يونيفرسال ديكلاريشن اوف هيومن رايتس بل كما بقسي مالتي تراوي ملكعنا خحزكاني اتينا ارترا قداي نعو زحازه بو نعو رفلكت خمس قبرينا غيرنا مالتي سنة حمشت عن قطعتك حدثت عن قطعت وسخنا له زي انا حجي مسرتاوي يعني مالتي حجي اتي كتعصم صنعخا ولا بروجرامات خالت قرب حجي زغورو نزي ادرس زغبر ايكون نزي مسرتاو غداي مالتي حجي منالبات ابز قصل اتي حجي نزي نمغبار ازيام توم نساوم معلم كابو تبقيشنا خاني فتحي الارترا نممصان
فتحي بقبء نمحدار انت خجبر له بايتا انت خسرح له إلنا اب سلسته فيزز مالت مدرخات كفيلنا نتقعزو رئينايو حجي ترود ماب مالتي زي حجي تنا مجمريا ملك مسعري تخالعي نا مساغر مدرخ سالساي كاني قوم منغستي زواو منغست كما يكون الله انت خون الله زبل مالتي زي حجي بدقيقو ግን كما يكون انت تحسطو كما يكون الله نزبل اب كالعي فيز نغوري حجي نا مصنعت غجلتات اقيمنا انتي كحس كم زلو كما يملك حس كم زلو نعو زصنعا كوميتاتات اقيمنا اينا اب كالعي فيز دحر 6 ورحي وي كابو زو حدا خونودن بلا كم كنتاتو እንደገና خال ማለት ኮንፈረንስ ዲ ولا ና ህዝብ ምትእኽኻብ ገርና አይና ንሰርዖ ማለት እዩ እጂ ዘምዝበል ካዮም ምናልባት ከመወከሲ ክንጥቀመሎም ንኽእል እንታይ ተባሂሉ ነይሩ ንዕኦም ግምዘእተው ክኸውን ንኽእል እዩ ግን ሕጂ እዚ ንሕና ቂምና ማለት ሰሪሕና ዘለና ዶክመንት ግን ከምኡ ይኮነን ቅርናፌ ከመይ ገይሩ ክስራሕ ይከኣል ስለዚ እቶም ሊስት ከም ደነምነተር እንታዩ ናይ ኩላህና ንኩላህና ማለት እዩ አንተ ዶክተር ሳልሕ ጽቡቕ አናሎግ አምጪ ነይሩ ንሕና ፍራክሽን እና ዘለና ሙሉኡ ናይ ኮና ስለዚ መር እንድሕዳ ኮይና ሊስት ከም ደነምነተር የድልየና እዩ ስለዚ እዚኦም እንታይም ክኾኑ ዘለዎም ኢና ኢልና ሓቲትና ማለት እዩ ስለዚ እዚ ሕጂ ሰብ ማለት ከምቲ ዝተባሃለ ቴክኒካሊ እቲ ዝነበረ ሰብ ተቀቢልዎ ርዒምዎ ከምናቱ ገይሩ ወሲድዎ ማለት እዩ ሕጂ ኻና ህዝብ ንቀርብ ኣለና ማለት እዩ ስለዚ ነቲ ናይ መጀመርያ ሕቶኻ እቲ ቅድሚ ሕጂ ተገብረ ሕጂ ንሕና ነቅርቦ ዘለና ፈንዳመንታል ዲፈረንት ምዃኑ ሕጂ ንሕና ምውዳብ ዲሞክራሲያዊ ዓልሲ ዝግበር ናይ መጀመርያ ደረጃ እቲ ናይ መጀመርያ መድረኽ ምስዓር ሚልኪ ንምርግጋጽ ይትውዳቤ ይዝብል ማለት እቲ መሰረት ናይዚ ተሓዛዚ ምውዳብ ወይ ውድብ መሕቆሪ ናብ ስልጣን ኣይኮነን ካይዳኒ ህዝባዊ ስልጣን ንኽሰርሕ ዘድል ነገራ ንኽትገብር ኢኻ ክትውደብ ዘለካ ይዝብል ስለዚ እዚ ውዳቤ እዚ ንኽትፈጥር ናይ ህዝቢ ውዳቤ ንኽትፈጥር ህዝቢ ሓባር ቃለሰሉ ዝኽእል ናይ ሓባር ናይ መቃለስ ባይታ ከፍጥር ዝኽእል እንታይ ኢና ኢልና ንዕኡ ንኽንምልስ ኢና ፈቲና እዚ ሕጅና ቀሪብና ኣለና ማለት እዩ ስለዚ ኣታ ናይ መጀመርያ ማለት እዩ እታ ካልኣይቲ ስለምታይ ተቃውሞ ዘሎ ዶክተር ሳልሕም ዝበሎ ንሱ ነይሮም ማለት እዮም I don't think ሕጂ እዚ ቀሪቡ ዘሎ ፕሪንሲፕልሲ ነዚ ኣይቆምን ዝብል ነገር ዘቕረቡ ኮይና ይስምዓንን ማለት እዩ ምናልባት ስምዒታዊ ክኸውን ይኽእል እዩ ወይ ካልእ ምክንያት ክህልዎም ይኽእል እዩ ተቃውሞም ክትብል እውን ኣይትኽእልን ኢኻ ምክንያቱ ምስ ኣቕረብካዮ እዛ ነጥቢ እዚኣ ኣይቆመን ማለት ሰላም ዓላኔ እዚኣ ከምዚኣ ዝብል እንተዘይረኺብካ ኣብኡ ከሎ ብላንኬት ላነ ይቆሞ ወይ እንድሕዳ ኮይኑ ማለሲ ኣይ ከምኡ ክኸውን ኣይኽእልን እዩ ማለት እዩ ናይ ብሓቂ ብግቡእ ነዚ ይርእዩ ዝቆሞ ነጥብታ እንድሕር ኣለዎ ብነጥቢ ሰሪዑ ክቕምጥን ኣብኡ ከሎ ብላንኬት ኣነ ይድግፎ ነዚ ክብለካን ትሪኦ ኢኻ ማለት እዩ ካበይ ብገስ ከም ዘሎ ማለት እዩ ስለዚ ነዚ ሓደ ብሓደ ርእዩ እዚ ዓንቀጽ እዚኣ ኣናይ ሰላም ዓላን ከምዚ እንተትኸውን ወይ ከዓ ከምዚ ይባኣኒ ክብል ይኽእል እዩ ሰብ ማለት እዩ ከምኡ ኣይመስለን ከምዚ ቴክኒካል ዝኾነራት ክኸውን ይኽእል እዩ ውክልና ይብልና ነኢሎም እውን ክኾኑ ይኽእሉ ናብ ማሕበርና ምስ ከድና ተዘራሪብና መልስና ክንህብ ኢና ክኸውን ይኽእል ምናልባት ሽዑ ነዚ ጉዳይ እዚ ትቕበልዎ ዶ ዝተባሃለ ኢዶም ዓለም ክኾኑ ይኽእሉ እዮም ማለት እዩ ሕጂ ከም ተቃውሞ እኔ እዚ ሕጂ እዚ ተቃውሞ ምስ መተካእታ ክኸውን ዝግብኦ ማለት እዩ ስለምቋም ዘይኮነስ ኦኬ እዚኣ ድሕሪ ተቃውምካ እንታይ ኣብ መተካእታ ቅርብ እንድሕር ዘይከኣለ እቲ ተቃውሞ ፊዚብል ላይ ክኸውንን እዩ ዝብል እምነት ኣለኒ ስለዚ ከም ብዙሕ ተቃውሞ ገራ ወስደን ጥራይ ብዙሕ ኣይኸይድን እታ ሳልሰይቲ ዝበልካያ ናይ ስደት መንግስቲ ዝብል ማለት እዩ እሱ ከምቲ ዝበሎ ማለት እዩ ንሕና እንታይ ኢና ንብል ዘለና ዶክመንት እዚ ሕጂ ብመንፈሱ ክትሪኦ ከለኻ ናይ ስደት ዶክመንት ሳፖርት ዝገብር ኣይኮነን ከምቲ ዝበልካያ ማለት እዩ ምክንያቱ ሰሪዕና ኣለና ሕጂ ንሕና ሕጂ ሲ ናይ ስደት መንግስቲ ጌርና ክንጠራነፍ ኣለና ይበልና እንታይ ኢና ንብል ዘለና እዚኦም እዮም እቶም እዚ ኢና ክራ ከመይ ተሰሪዕና ዘለና
ናይ ስደት መንግስቲ ሙቃም ዝብል የለን ማለት እዩ ስለዚህ በመሰረቱ ንሕና ናይ ስደት መንግስቲ አይኒ ድግፍን ዝብል ሓረግ ወይ ከዓ ዓረፍተ ነገር የለን ግን ትሕዝቶ ናይቲ ዶክመንት ናይ ስደት መንግስቲ ንኽቆውም ዝድግፍ ኣይኮነን ወይ ከዓ ንዕኡ ናብ ገጽ ዝኸይድ ነገር ኣይኮነን ማለት እዩ ጽቡቕ ኣለኻ ማለት እዩ እቲ ናይ ስደት መንግስቲ ኣብዚ ሰዓት እዚ የድል ዶ የድልን ዝብል ሕቶ ግን ከምቲ ዝበልካዮ ኮይኑ ብመሰረቱ ይትረፍዶ መንግስቲ ዝብል ነው መንግስቲ ናይ ባዕሉ ትርጉም ኣለዎ ናይ ባዕሉ ቅርጽ ኣለዎ ናይ ባዕሉ ትሕዝቶ ኣለዎ ይትረፍዶ መንግስቲ ሲ ብሓደ ኮይና ክንቃለስ ከማን ሕጂ ኣይተሓዝለይ እምበር ዝኾነ ውድብ ዝኾነ ሰልፊ ዝኾነ ማሕበር መዘክሩ ኣባላቱ ክንደይ ይኾኑ ኢልኩም ተተሓስቡ ምናልባት ንስኹም መልስለኩም ማለት እዩ ባዕልኹም መልስዎ ሓደ ምንቅስቃስ ኣድማዕ ዝኾነ ምንቅስቃስ ክንሰርሕ ዘይከኣልናሲ ኣብ ደገ ኮይና ናይ ስደት መንግስቲ ነቁም ኢልና ምሕሳብ ንባዕሉ እዚ ዓቢ ፀገም ኢንፋክት እንታይ ንገብር ከም ዘለና ብግቡእ ዝተረዳእና ይኸመን ኮይና ኣይስምዓንን ማለት እዩ ስለዚ ኩሪኦ ከለኹ ኣነ እንታይ እዩ ስለምንታይ ኣብ ሰባት ከምኡ ዝደልዩ ዘለዉ ክብል ከለኹ እቲ ክግበር ዝከኣል ነገር ክገብሩ ዘይከኣሉ ሲ ክግበር ዘይከኣልን እሞ ኣፍራይ ዘይኮነ ነገር ንክገብሩ ሓኾት ክብሉ ሲ እንታይ እዩ ምቅላስ ዲዚ ንባዕሉ እየ ዝብል ማለት እዩ ኣነ ክሪኦ ከለኹ ማለት እዩ እንድሕር ክትጥርነፍ ክኢልካ ተጠርኒፍካ ሓደ ናይ መቃለስ ባይታ ፈጢርካ ኣድማዕ ዝኾነ ስራሕ ዘይትሰርሕ እንታይ መንግስቲ ዘብል ኣለካ እንታይ መንግስቲ ኢልካ ክትጠምቆሲ ንምንታይ ኣድልየካ እንቅስቃስ በሎ ማሕበር በሎ ውድብ በሎ ሰልፊ በሎ ግን ኣድማዕ ኮይኑ ብዝሒ ዘለዎ ዓቕሚ ዘለዎ ዘወሃደ ኸውን ኣድማዕ ዝኾነ ስራሕ ክሰርሕ ይኽእል እንታይ መንግስቲ ዘብል ኣለካ መንግስቲ ብምባልካ ዝርከብ ነገር ኣሎ ድዩ ዝብል ሕቶ ኣሎ ማለት እዩ ሕጂ ንዓይ ይረኣየኒ ኣክቹዋሊ ማለት ሲ ታሽሙና ይብሎን ማለት እዩ እታ ቀዳመይቲ ትኾንሲ ኣነ እንታይ ክገብር ክእል ኢልካ እንዲኻ ትሓትት እዚ ብኤርትራ ዘሎ ኩነታት ኣይቕበሎን ክልወጥ ኣለዎ እንዲኻ ትብል ኣነ ከም ሰብ እንታይ ክገብር ዝኽእል እየ ካብኣ ትጅምር ስለዚ ንበይነይ ክገብሮ ዝኽእል ነገር ኣይኮነን እዚ ማገብር ኣለኒ ምስ ከማይ ዝኣመሰሉ ሓቢራ ክሰርሕ ኣለኒ ክትብል ኣለካ እዚኣ ሕጂ ክትቅበል ኣለካ ብመንፈስ ክትቅበል ኣለካ ብግብሪ ከዓ ናይ ቀል ዓለም ዘይብላስ ክትውዕጥ ክትለብስ ኣለካ እንሳ እንድሕር ለቢስካ ምስኻ ክቃለሱ ዝኽእሉ ሰባት ክትናድድ ትኽእል ኢኻ ምስ ካልኦት ከቃልሰካ ዝኽእል ባህሪ ክትጥሪ ትኽእል ኢኻ ክትሪኦ ከለኻ ዋላ እዞም ናይ ስደት መንግስቲ ዝብሉ ዘለው ሰባት እንድሕር ርኢኻ ብዓልመን እዮም እንድሕር ኢልካ ናብኡን ኣይትውሰደኒ እምበሪ ናይ ብሓቂ እዚ ክገብሩ ስለዘይከኣሉ እኮ እዮም ከምኡ ዝብሉ ዘለው ክጥርንፉ ስለዘይከኣሉ እዮም ከምኡ ዝብሉ ዘለው ኣነ ክሪኦ ከለኹ ማለት እዩ ክጥርንፉ ክእሉ ነይሮም እንተዝኾኑ እመኒ ኣድማዕ ዝኾነ ስራሕ ክሰርሑ ክእሉ ነይሮም ማለት እዩ ስለዚ ከም ዓመር እዚ ሕጂ ክመፅእ ከሎ እንታይ እዩ ናበይ ዝኸይድ ዝብል ኩላህና ዝርዳእና ኮይኑ ይስምዓኒ ስለዚ ገይጋ ኮይኑ ይርዳእኒ ከም ሰብ ከምኡ ሕጂ ናተይ ርእይተ እየ ዝገልፅ ዘለኹ ስለዚ እዚ ሕጂ ኣብ ጀኔቫ ዝኸይድ ዘሎ ሕጂ ናይ ዴሞንስትሬሽን ሰብ ብስምዒት ዝተፈጢሩ ዘሎ ኩነታት ዝፈጠሮ ናህሪ ብስምዒት ሰብ ነቲ ዴሞንስትሬሽን ክዕውት ክኸይድ ይኽእል እዩ ክኸይድ እውን ኣለዎ ክዕውተ እውን ኣለዎ ግን እቲ ዝገብሮ ከዓ ንቐፃልነት ተቃልሲ ግምት እትዩ ኣድማዕ ዝኾነ ስራሕ ክሰርሕ ክኽእል ኣለዎ ስለዚ ክጋር ኣብዚኦም እዚ ከምዚ ዓይነት ምጥርናፍ ስለዚ ናይ ደገ ወይ ከዓ ናይ ስደት መንግስቲ ኣቑምና ኢና መሪሕነት ገርና ኢና ዝብል ሽም ሕጆም ክወፅኡ ክእሉ እዮም እዚ ከዓኒ ደዋኒ እዩ የባላሽ እዩ መልክዕ ናይ ተቃልሲ ዘባላሽ ትሕዝቶ ናይ ተቃልሲ ዘባላሽ ድሓር ከዓኒ ኣግላሊ እዩ ንፍተዎ ንፅላዕ እዩ መጀመርያ ነገር መንግስቲ ክበሃል ከሎ ናይ ህዝቢ ስለዚ ኣትሊስት ብውሑዱ ሲ ዝበዝሐ ክፋል ሕብረተሰብ ዝጥርንፍ ክኸውን እዩ ዝግብኦ መንግስቲ እንድሕር ዳኹንካ መጀመርያ ዝመፅእ ሕቶ ሌጂቲመሲ እዩ ስለዚ ከም መንግስቲ ንስኻ መን ረኮግናይዝ ገብረካ መን ሌጂቲመሲ ክህበካ ዝብል ሕቶ ኣሎ ማለት ሽምካ ዳ ክትጠምቕ ትኽእል እንዲኻ 3-4 ኾንካ እኮ መንግስቲ እያ ክትብል ትኽእል ኢኻ ን3-4 ኮይኖም ውድብ ኢና ዝብሉ ኣለዉ ከም ውድብ ኮይኖም ዝኸዱ ምሽ ኣለዉ 3-4 ኾንካ መንግስቲ ናይ ኤርትራ ናይ ስደት መንግስቲ ናይ ኤርትራ እውን ክትብል ትኽእል ኢኻ እኮ ግን እንታይ ኢኻ ትገብር ከምኡ ስለ ዝበልካ
حجي اتي زفطرو سمبرات ابتي السينا اقمت كنقط زلنا ويشت زل حبرتسب اكبني نبعلو ان فاكت بانصاريو منغست اندحد اخون كان عوق للكاس خلكا اكون حبير كاتك علس ناي مطفناني زفطر مالتي اتي خالق ناي وكلنا حطلو منغستي ايرترا ريبريزنت قبر اكل نحد اخ قبر نحد اخونكا من بخمه يزوكل من ياخذ زوكل ابتحت من تايخن انت برنسبلس حجي ترنفو زبل حطل ولا نزيع كمان نزا حجي نحنا ديفلوب غيرنا زلنا كمان كما صارح كمان تقبلهم كصرح لها كمان يجمرون مالتي نري حجي كن انت يا متى كترنفو زبل حطل مالتي سلازي زي حجي نزبزح اكل ناي تدمه تعاومو كغلل زخل زيد اللي نغرات فطر سلازخونه اتم كومزي زحسب زلو سبات ማለት ነቲ ሓሳቦም ኣብ ግምት ማለት ዳግመ ግምት ተገበሩሉ ተኻለ ሰብ ከዓኒ ዝርኢ ዘሎ ብሽም ካለ እቲኻ ትገብር እምበርኩም ዝወልኮ 3-4 ኮይኖም ኮ ተም ሕጂ ንዑ ዘልዕሉ ዘሎ ኣካላት እኮ መንግስትና ኤርትራ ናይ ስደት መንግስትና ኤርትራ ኢሎም ኮ ነብሶም ከጠምቁ ኣኽእሉ መን ይብሎም ስለዚ ሲ ሕጂ ግን እቲ ተፈጢሩ ዘሎ ስምዒት ኣብ ባይታ ንዑ ኤክስፕሎይት ገሮም ነቲ ምንቅስቃስ ሓጃ ከይገብርዎ እዩ ሕጂ እሞ ንኩላና ከዓ ፀገም ስለ ዝፈጥረና كنستبهلو لي قبعنا إلنا إنا نلعلو زلنا نمبر مستي نزارو زلنا بقطع أساسر سلازخونا يكونن أقاط أمو خوينا فعات ما حبز قزاخو مصيهم سبات نعو فلتو زلوهم وي مستم كومز قبر زلو ركب زلوهم سبات عبزك مصيهم سلستبهلي سب عبزيك حتى من انتاين قبر زلي زلوهم نحركم عينة تبقصوتان نحر علي خاني يتي زلوز أقم ناي سدت منقست مقام زلوز أقم كفترة زغيل سمبرات أبزي صباح غا سب كزارولن نعو أقمز أتو حتوتات يخون ولا كومنتس كهب كأخم زلو نعو نمزخات رأينا نلعلو زل نمبر بستنا يلو مع الجندة أنا بقطع أساسر سلو زخونه هنا يكون بسترفا إدرس باقونا ماليشير كهون تسفى يقبر مو بون تعالفة كالله تتفلت أبون يغني يا غني دكتور دورة أبريكو قلت مزلنا قرب لعبون ستايب زا قربيت يخزل لغي أوكي حراي كبرات جزاء تكاتاتلتنا بزيادة ريكورد قبر سلازل سنيتنا دكم سنيتاتكم كما يوعلك قلما دحري حانت حتى أو تبالكات ريكورد دحان انت أشم كأوني أو كومنت من أبتنا مو هالو لو جلس لزبزح قلما حرة إثيوبيا إريتريا سلام انت ناي مورد أتحط خبك ما قاونيو أب رئيته خن أت نباخي وين نباخه اوكي سمع له يا دانيال صبو غير كتما يكحزاموني اذا حتى خصمو قبلك لانه دخيمه مموعلهم كنفانهم نتماغاش كمان حرنات كحتى نباخه مدرخ دانيال تولد ما يكحما الله انه اتصالي كم اجر كتاتون لي لو متعريت مسيل انمو دانيال تولد ما يكحما الله اوكي كصبايك متوسنه غزي قاونيو لتماغاي شافاني برئيتكم أتينا مالتي دانيال حرابل اوكي بالوموني وخمتي لكن بحرمتي خاني مونغو تاشن كوني إدك حفا بالمو ألطف دانيال لأنه تجيزي كمان ملو معلتو إلى من مسوين عرفتي لين إدك حفا بالله دانيال إدك حفبل أوكي موني تعال اسك إن شاء الله في التليفون حجي تعريات خونتا ناتكا مسمر دانيال واي دانيال ما حقولي خاوت اسمع له واحد يسمع الله سمع له تقررت الله دانيال صبو غيرك حسبتها مايكا اللهن يا تسمع الله حجي اصل انا ابتي رئيتو حراي ماي انت ايش مخدل لي كم ساعه مسمرنات كمون حراي باقا حن يودخ مصي
ايش حري حجي اي تقرص ان ورد حنسب كفانهم تماغاش كماني اوكي يقنلنا كبرات غايشنا غزيكم اسويكم نحزبكم مهين كتبوا زمصاكم بطعم اندامسغونكم يا غزانا هم تلمت نتم كبرات غايشنا موني في رهبنا نفانو كاوني وابرئتكم اتينا ابرئتكم اتخلنا بليس حواتا تزصنح ارئسته زي كوينو كاو فنتيتكا خمزيهم الكابتات بيرسونال ويك اب هيوتهم اتيخا زرب زي ايفقدني موني ناي مود اتعدل نخبكم حزبكم انت يكتبلو انت كتفانو ويكا انت ايتي تسرحنا زخل بحجبتي حيزنا زلنا منقدي نعاقاتكم عدلكم بحدا قدامنا الدكتور صالح نور عدلك كان حزبك تفانو موني كاونو مع دكتور جبرت كيد دحر ابرئتنا حسابكم دكتور جبرت اوكي هذا دكتور مرحبا دكتور صالح مرحبا الله لكم من مصري ابرئتكم نقص سمعوا هايكم زبل فريق ما تفعلي اوكي ما انا دخل جمر حرا جمر راسك مرحبا خمي لهم خمي وعلكم بزخونه كابزي نايلومي بزح تماهرنا كنكون تسمع قبر مالتيو استخاله متن تقداي ناي كلنا ايو تحساب منجنا لنا ناي حزبيو نحنا يكونن سلازي كله سمعهم نابزي سمعوا خطبصحوا اما كم ناي مقالس بايتا كوينو خغلغلنا نحبر قالسي امفطار ناتو تراخ صوت زلن تسفا وسن يبلن حترم زبل تعينا إلنا لو مسي تحتو حتت ناسي إذا بإرتراض الله خناتات حجاي قلت لكم بتاع زحزني كلهم تفلطوا هم جلس دليكم نجراي كونن بزعبوا مالت ساعات ود تمرتون كوهابي كالي مالتي نبز خف اي خاز خيت زلو كاب غزي ناب غزي ندخف اي زخيت زلو حتي سلامتاي يخم خينو زبل حتو بزح غزي بزي كزارب كله سمعيكم مالتي ثلاث حيلتات አለው እዞም ثلاث حيلتات ያቶም ካኒ ንህዝቢ ኤርትራ ሕጂ ማለት ዘሃርምዎ ዘለው ኢልና ኩሉ ግዜ እንዛረበሎም እዮም ኮንቨርጅ ይገብራሉ እዚኦም እዞም ኢቪል ፎርስስ እዮም እዚኣቶም ኮንቨርጅ ገረም ንህዝቢ ኤርትራ ከም ህዝቢ ናብ ዘይምህላው ገጹ ዝወስድዎ ዘለው ምዃኖም ንፈልጥ ኢና ማለት እዩ እቲ ቀዳማይ እቲ ስርዓት እዩ حجب زعما مجلس يزدلي كونن مጨረሻ ማ ሕጂ ኩሉ ደምዲሙ ኮት ዘሎ ዝበሃል ሃገራዊ ሓይሊ ኣውሽጡ ዝነበረን ዋላት ህዝቢ ማለት ብሓፈሽዩ መንእሰይ ተጓሕጉሖም ዝወፅ ዓዲ ከም ዝባድም ኮይኑ ሕጂ ምንም ዝቃወመን የለን ኢሉ ሕጂ ኣብ ኢትዮጵያ ኸይዱ ተደሚርና ብለኩም ኣሎ ካሊ የብላን ስልጣን ይበካ ኣለኹ ሰሃ ማሕዳሪና ተባሂሉ 27 ዓመት خسرنا ንናጽነት ተቃሊሽና ተጣዒሽና ኢሎም ማለት እዮም እዚኦም ሰባት ያቶም ስርዓት እዚ ክሪዝን ፈጽም እዩ ሃገራዊ ክሕደት ካል የብላን መግለጽ የብላን ካል ተጠማዓይ ትኽል ካል ተብላይ ትል ማለት እዩ ስለዚ ሕጂ መደምደምቱ ንስዩ ሕጂ ትሕቶ ብዛዕባ እሳስን ምህዳርን ዘይኮነ ብዛዕባ ኣና እዩ ብዛዕባናን ብዛዕባ ህዝቢናን ማለት ከም ህዝቢ ንሕና ከም ህዝቢ ኤርትራ ንሕና ኢና ሕጂ ማለት እዩ ስለዚ ብዛዕባ ምዝራብ ትርጉም የብሉ ብዛዕባና ንዛረብ ስለምንታይ ይኸሙ ኮይኑ ስለዚህ ተሓደ ጸላእንስ ግን ተኻላይ ጸላእ ንሕና ኢና ባዕላና ስለምንታይ ምክንያቱ መተካእታ ክንፈጥር ኣይከኣልና ዝሓሸን ህዝቢ ኤርትራ ከገልግል ዝኽእል መተካእታ ክንፈጥር ኣይከኣልና ስለምንታይ ኢና እዚ ኩሉ እንዳኾነ ከለሲ ነዚ ክሕውዝ ዝኽእል ነዚ ከዓሊ ዝኽእል ክንገብር ዘይከኣልና 27 ዓመት ኮይኑሲ ሓደ ዕኹኽ ዝበለ ናይ መቃልሲ ባይታ ፈጢርናሲ ነዚ ኩነታ ንምንታይ ኢና ዘይለወጥናዮ ዝብል ሕቶ ክንምልስ ስለዘይከኣልና ተሓተት ኢና ብጥፋት ኤርትራ ብምቕሃም ኤርትራዊ ሃገርነት ተሓተት ኢና እዚ ዓይነ ምልጠላን ንሕዋት ስንፈት ንሕና ሕምቀት ንሕና ምክፍፋል ይትቐንዲ ፀገም ሕጂ እቲ ስርዓት እዩ ንሕና ግን ክንገብሮ ዝግባእና ነገር ዛይና በፂሕና ዘለና ስለምንታይ ኢና ምንልዓ ከምኡ ኮይንና ንዝብል ሕቶ ከዓኒ ሓቢርና ክንቃለስ ስለዘይከኣልና ስለምንታይ ሓቢርና ክንቃለስ ኣይከኣልና ብዙሕ ማለት መግለፂ ዋላ መምኽነይታ ክትብል ኢኻ ቀሚሳ ደይሕን ኩልኒ ከይተረፈ ብዙሕ ነገር ክበሃል ይከኣል እዩ እቲ ቀንዲ ግን እንታይ እዩ
السوس يكون حراي كاب حج ندحر كنت نقبر لنا زبل حتى إنا العلنا سلازي كاب زفالا لنا نجمر اسكي لذا سامعنا نجمر انت عم مسارة متكلات كم زيقاتها كسامعنا زخولو إلنا إنا خنالا لجميرنا سلازي نزيهم مع كل غيرنا ندحد أخنك قالس ندحد أجميرنا لحبار قالس فاترنا نزبي إرترا زلو علالي زلو حدقا كنا قصو نخئلينا إرتراونتن كنا دحن نخئلينا إلنا إنا تبقشنا نزي حتى زملو سقع صلاة مشتر عنكز حازي مسار برنسيبلس زبهالو متكلات زبهالو أقمتنا لنا مالتي حجي نزيهم أقبر نموحل ناينوح تأمة مالتي نحتر ناينوحن مالتي نمتقبر أب إرترا لوتي ديمقراسيا ولوتي خراقاقت كخئلان لو سلازي الديمقراسيا ولوت زي كعني أب سلسته مدرخات كفيلنا يو قدامي كالاي سالساي مالتي سلازي أب نفسه كم مدرخ كا انتاي كقبرو خمزلو أقمتنا لنا مسارحي زخونو نتلوت خمس زخونو انتاي مخانو مراقاق مالس أقمتنا لنا سلازتنا مجمع فايز ديكتاتور مسعاري سلازي نز ديكتاتور سرعات مسعار طرايقن أخو لا يكونن بمنتاي تتكو زبل حتولو كتكاها اللو سلازي لديكتاتور بديمقراسي خلوت أن حرنا تكو أن حرنا خوينا ديمقراسيا مسجقا كحزو زقبو كلاي مدرخ ناي مساقاقر مدرخ كم زدلي وغناتي ديكتاتور بحادة معالت سعيركا بحادة معالت يخفرز زخيل قعدو يدلي يخون قن أما فراسك بتصحول حادة معالت فرس لو مزفرزن صراحة ديمقراسي تكلاي كالني ناي مساقاقر جزي يدلي سلازي مساقاقر مدرخ جزي نو زقزق كوناتات انتاي كمسلكم زلو أقمتنا لنا حجنا بتزرزرو يخدركم من يا مالتي سلازي بمساقاقر مدرخ حلفنا خاني قوام منقستي هزواو منقستي أب إرترا مسرحيو تقعزو أزين المقبار حجيكم قبرم زقبعنا لو كوميتاتات عقلنا انتاي ملكع حزكم زلو انتاي تحشتهم زلو كلاي مدرخنا هنا سراحي السو مالتي مس هزب خوينا مساحون خوينا نقبرو نقري قلتي أنت انتايو سلطان ناي هزبيو إنا نبل زلنا سلازي هزبي كساتب زخيل هزبي خحيل زخيل من قدي أينا إنا إلنا حسيتنا علينا إنا نقمت زلنا سلازي لا تكون يتسلطان انتاي كنقبر لو متزاربنا مش كابزي ندحر انتقبر كم زلنا لا تكون سلازي حجين احنا ودينا لنا السخم تزاربكم كابزي جميرنا انت هنقبر لنا ناميقتنا كيدا نلايكم كتزاربوا زعبوا خاني مالس مرددع يكون ولا سممع كتقبروا حجي تسميتي سلازي ازي ودحنكم يقندلنا تسنلكم سلسمعكم عملاشنا يراخبنا مالتي دكتور صالح كهبو بسترفين دكتور صالح يكون حوسنقال نتم قالوت شمنت نقولنا مالتي نتم قالوت كل تساتفوا بمسرح زين عبزين نبصح نا حزبي إلنا عندنا كل حزب خاني عبزي بس تراكم زنورو كرسعبلنا ناي دنفر فيستيفال نا أتلانتا فيستيفال كله حوشوا اللي بزي تبصح زلو زناي لهم أخيباون بومتن نخوون زمنه حجين دكتور صالح غبي أني اللي كانوا صوتي كاني دكتور صالح أجمع خبلي دلني سنقالون كمو نقول لهم تمصت ني ما نكتب لي خاني ني كبرم عبي ترى تساويتو سلازي يقني لنا دحان حضروا قبلكم يدلي كسمعكم انتو سنه غزي بسترف خال اسرح لني قد فكم يقني لي اوكي دكتور صالح نابخه مدرك حج اوكي thank you again come to دكتور جبرز ورن خلاتكم سلام يغني لي زخونه ነገር ዘረባ ኣብዚ ብጌጋዝ ተዘረብና ተሎ قريت حتت حنت خبز دلي እዚ كله ابيتال دلو ندمر كله بتجري تورجمنا حجي نبدا معنا بتجري عين طفينينا نحنا ندمر يعني دمرينينا نحنا ايرتراوان فراكشن كنا نوسغينا كم تزنغركم نسوم مايبي كالكولسالو نحنا افراكشن زلنا اريثمتيك طفلي بحانسا كمت دكتور جبرز بلوز نبرت حقاقيزنا بحانسا حانت ايد كوينا نزرع لنا فليليناتنا 9 معنا احواتنا شغلنا نعسرت خميس فليلي تولو دحن صباح نزارغلو نود ايو
ብዙሕ ሽግር ደሎ ጽሊ ናይ ፐርሰናል ጽሊ ክነምጽ የብናን እዚ ናይ ሃገር ሕቶ እዩ ከምቲ ክብሮም ዝበሎ ሰብ ተሰዊኦም እዮም ነዚ ደረጃ በጽሕና ዘለና ኣሕዋትና ኩላቶም ተሰዊኦም ንዖም ቀኒየልና ክንብል ስድሮም ቀኒየልና ክንብሎም ብዙሕ ነገር ድብሎ የለን ኣነ ብዝከኣለኒ ክንምህርን ክንመሃርን ኢና ጀሚርና ዘለና ይቀኒየለይ ኣገን ብለኩም ኣብ ዝመጽእ ግዜ ኢንሻአላህ ንዛረብ ንሳኹም ቴንክ ዩ يقنيلنا حرة أبرئيتهم كيدنا ريد أفهم قبل الله تارم قدم بقدامنا تبخلا حنساب حوات نسوعكم من رب حد حرة مهارن أبتدي تنحر استمر خوني منه حرة أنا كده إنترناشنال حجي كورد ما بيكون ما مسمر زي لكم كورده الله خده إنترناشنال اوكي الله خان مالتي ابرئيتو افتاد تصنحت بجهك